ብዙሕ ላይን የብላን፣ ግን ንሓደ ሰዓት ዝኸውን ክንጅምሮ እሞ ኣብቲ ዝመጽእ ዘሎ ሰሙን ክንቅጽሎ ኢና መሊስና ማለት እዩ። ኦኬ፣ ቁሩብ ጭጭጭ ኣለዎ ግን ሕራይ። እወ፣ እቲ ናይ ኢድ ምናልባት ብሸነኽ ናይ ዮሃንስ ዶ ክኸውን? ዮሃንስ? ኣነ እታ ማይክሮፎን ኣልጊበያ እንዲ ዘለኹ ሕጂ። እወ። ኦኬ፣ ኣክቹዋሊ ዋላ ሓንቲ ብናትኩም ጥራይ ዝመጽእ፣ በዚ ብኮምፒውተር ሕጂ ኦቨርላፕ ዝገብር ድምጺ የብልካን ንስኻ። ኦኬ። ክንጅምር እምበኣር። ክቡራን ተኸታተልትና ናይ ድምፂ ኤርትራ፣ ብመጀመርያ በዚ ሕጂ ጸገም ናይ ቴሌፎን ላይን ዝረኸብናዮ ሽግር ምድንጓይና ይቕረታ እንዳሓተትኩ፣ ከምኡ እውን ሰላምን ሓጎስን ዝመልኦ መዓል ልደትን ሓድሽ ዓመትን ኣሕሊፍኩም ክትኮኑ ምንዮተይ ወሰን የብሉን። 2022 ካብ 2021 ዝሓሸት ዓመት ናይ ሰላምን ምዕባለን ብፍላይ ኣብ ሃገርና ኤርትራ ክትከውን ተስፋ ገብር። ክቡራን ሰማዕቲ፣ ብቕድሚያ ድምፂ ኤርትራ ናይ ሓደ ወደብ፣ ውድብ ስሩዕ ወይም ኣካል ከም ዘይኮነ ወይ ከም ዘይኮንኩ ክትገልጸልኩም እፈቱ። ኩሉ ዝገብሮን ዝንቀሳቐሶን ብመጀመርያ እቲ ታሪኽ ዝተበደለ መንእሰይ ናይ ሃገሩ ታሪኽ ናይ ህዝቡን ጅግንነትን መምሃርን ኣብነትን ክኾኖም ብምባል እዩ። እወ፣ እግሪ መንገደይ ንስርዓት ነቕፎ እየ። ዝኾነ ስርዓት እንተተጋግዩ ክውቀስን እንተ ጽቡቕ ሰሪሑ ከዓ ክምጎስን ናይ ግድን እዩ። ጌጋ ካብኡ ንላዕሊ ዝዓቢ እንተኾይኑ እውን ዋላ እቲ መሪሕነት ኣብ ፍርዲ ቀቲቡ ብፍትሒ ቀሪቡ ፍርዲ ዝወሰነ ውሳኔ ክወስድ ይግባእ ከም ኣሰራርሓ። ካብዚ ተበግሶ ብዙሕ ዘየዕግብ ስራሓት ኣብ ኤርትራ ስለ ዝረኣኹ፣ እወ፣ ኣብ ኤርትራ ለውጢ ህዝቢ ኣብ ሃገሩ ኮይኑ ተማሪሁ፣ ተመርዕዩ፣ ሰሪሑ፣ ከይፈርሐ፣ ከይተሸቑረረ፣ ልቡ መሊኡ ዝነብረላ ሃገር ክትህልዎ ትምኒተይን ጻዕረይን፣ ምኽንያቱ መንግስትን ህዝብን ፈልየ ስለ ዝርእዮ እዩ። ናይ ሎሚ ምሸት ጋሻና ሓርበኛ ኣካል ከማል ኢብራሂም እዩ። ከማል ኣብ ድምፂ ኤርትራ ሓድሽ ኣይኮነን። ቅድሚ ሕጂ ትሽዓተ ግዜ ቃለ መጠይቕ ምሳና ኣካይዱ ነይሩ። መወከሲ ኣብ ስኒትና ካብ 1 ስጋዕ 9 ስለ ዘሎ ኣብ ስኒትና.com ኣቲኹም ክትሰምዕዎ ትኽእሉ ኢኹም። እወ፣ እቲ ኣብ ጎረቤት ሃገር ኣብ ውሽጢ ኢትዮጵያ ተላዒሉ ዘሎ ዘይምቅዳው ንዓና ጸልዩና ይኸውን እዩ ወይ ክጸልወና እውን ይኽእል ይኸውን እዩ። ነዚ ካብ ዕዱምና ከማል ኢብራሂም መልሲ ንረኽቦ። ንሕና እቲ ኣብ ውሽጥና ዘሎ ሽግር ካብ 91 ናጽነት ዓቂቡ ክሳብ ለይተሎም ብዘይ ቅዋም ዝገዝእ ዘሎ ስርዓት ብኸመይ ክእለ ይከኣል ዝብል ሕቶ እውን ክምለስ ዘለዎ ይመስለኒ። ኣብ ኤርትራ ዘሎ ስርዓት ክጅምር ከሎ ብዙሕ ብልጫታት ዘለዎ ዓቢ ስርሓት ሰሪሑ እዩ። ቀጺልዎ እንተዝኸውን ነይሩ ኣብዚ ሕጂ ወዲቕናዮ ዘለና ኩነታት ኣይመወደቕናን። ሓደ ካብቲ መንግስቲ ኤርትራ ኣነ ብጣዕሚ ዘድንቖ እቲ ንነዊሕ ዓመታት ብደርጊ ተወሪሱ ዝነበረ ንብረት ናብ ዋናታቱ ምምላሱ፣ እቲ መንግስቲ ኢትዮጵያ ኮነ ኢሉ ንቋንቋናን ባህልናን ከጥፍእ ጀሚሩ ዝነበረ ስርዓት ብቕጽበት ነጻነት ኤርትራ ምስ መጸት ንመንእሰያት ን18 ወርሒ ንሳዋ ክመሃሩ ምስዳዱ እቲ ባህልን ቋንቋን ካብ ምጥፋእ ኣድሒንዎ እዩ። እንታይ እሞ ሙሉእ ዘይብሉ ኮይኑ ኣካይዳ ናይ ስርዓት ኤርትራ እቲ ን18 ወርሒ እተባህለ ን18 ን20 ዓመት ገጹ ስለ ዝቐጸለ መንእሰይ ከም ትርእይዎ ዘለኹም ፈቐዶ ስደት ፋሕ ኢሉ ይነብር ኣሎ። መንእሰይ ኣይ ካብ ትምህርቲ፣ ኣይ ካብ ስራሕ፣ ኣብ ካይ ወሊዱ ወለዱ ክዕንግል ወይ ተመርዕዩን ተደርዕዩን ክነብር ኤርትራ ሕጊ ኣልቦን ሕጊ ስራሕን ስለ ዝኾነ ተስፋ ካብ ምቑራጽ በጺሑ። እዚ ኩሉ ጸገማት ክዕረ ይከኣል ድዩ ዝብል ሕቶ፣ ኣነ ብናተይ ርእይቶ እወ ክዕረ ይከኣል እየ ዝብል። ብኸመይ ዝብል ሕቶ ከዓ ኣብቲ ሕቶን መልስን ካብ ኣፍ ሓርበኛ ከማል ንሰምዖ። ሓደ ሕጂ ደኣ ምናልባት ደዊልኩም ክትኣትዉ ኣይትኽእሉን ኮንኩም እምበር፣ እቲ ሓደ ሓደራ ዝብሎ ንጋሻና ብኽብረት እቲ ካብቲ ወጻኢ ናይዚ ቶፒክ ወሲድኩም ሓለይቲ ናይ መንግስቲ መሲልኩም ወይ ናይ ህዝቢ መሲልኩም ትቐርቡ እሞ ከተጋግዩና ትፍትኑ፣ በጃኹም ብኽብረትኩም ሓደራ። እዚ መጠንቀቕታ እዩ። ኣብ መንጎ ክነቋርጸኩም ኢና። ካብኡ ዝዓበየ ኸኣ ኣብዚ ሾው እዚ ንዘለኣለም ጠጠው ክነብለኩም ምዃንና ክትርድእዎ ኣለኩም። ርእይቶኹምን ሕቶኹምን ኣውንታውን ኣሉታውን ክኸውን ናይ ግድን እዩ። ግን ብኣገባብን ብስርዓትን ጌርኩም ከተቕርብዎ ይግባእ። ነዚ ንኸተዳምጹ ኣብ ስኒት.com፣ ስኒትና.com ወይ ከኣ ኣብ CKDU.ca ላይቭ ክትሰምዕዎ ትኽእሉ ኢኹም። ካብዚ ሓሊፈ እምበኣር ሕጂ ናብ ጋሻና ሓው ከማል እብራሂም ክጓዓዝ። ሓው ከማል ትሰምዓኒ ኣለኻ? እወ፣ ሰምዓካ ኣለኹ። እምበኣር ሓው ከማል ብምንታይ ክጅምር ምፈተኹ መስለካ? ንዓኻ ብዙሕ ምልላይ ዘድልየካ ኣይኮነን። ብዙሕ ግዜ ናብዚ መጺኻ ተላሊኻ ኢኻ። ግን ምናልባት ዘይሰምዑኻ ሰባት ቅድሚ ሕጂ ዘይሰምዕዎ ናትካ እንተ ደኣ ሃልዮም ኮይኖም ሓጺር ብ1 ደቂቕ ገለ ዝኸውን ተተላላኻ ጽቡቕ እዩ። ሕራይ፣ የቐንየለይ፣ የቐንየለይ ድምፂ ሬድዮ ኤርትራ። ከምቲ ቀዲምካ ትብሎ ዝጸናሕካ ርሑስ በዓል ልደትን ሓድሽ ንክገብረልና ንኹልና ይምነ። ኣነ ከማል እብራሂም ይበሃል። ኣብ ኣስመራ ተወሊደ፣ ኣብ ኣስመራ ዓብየ፣ ቤት ትምህርትታት ናይ ጥልያን ተማሂረ። ከምኡ ካልእ ተወሳኺ ቤት ትምህርትታት እውን ተማሂረ፣ ኣብ ኣስመራ ዓብየ፣ ወዲ ኣስመራ ኤርትራዊ ማለት እዩ። ብድሕሪኡ ናብ ቃልሲ ተጸንቢረ፣ ብድሕሪኡ ንሱዳን ናብ ስደት ኣምሪሐ ማለት እዩ። ሰለስተ ቆልዑ እየ ማለት እዩ። ስለዚ ብሕጽር ዝበለ ዝኣክል። ጽቡቕ። እምበኣር ኣብቲ ሕቶ በዚ ህሉው ኩነታት ኣብ ኢትዮጵያ ዘሎ ክኸፍቶ ምፈተኹ። እዚ ኣብ ኢትዮጵያ ማለት ክልተ ኢትዮጵያ ኣለዋን፣ ሓንቲ ኢትዮጵያ ግን ትግራይን ፌደራል መንግስቲ ኢትዮጵያን ዘይምርግጋእ ኲናት ናይ ብዙሕ ህይወት ዘሕለፈ ንብዙሓን ዘጥፈአ ንኤርትራ እዚ ጉዳይ እዚ ብኸመይ ክጸልዋ ይኽእል ይመስለካ? ሕራይ፣ ጽቡቕ። ንእግሪ መንገደይ እምበኣር ከይረሳዕና ከለና፣ ኣብዚ ግዜያት እዚ ብዙሓት ሓርበኛታት፣ ብዙሓት ሃገራውያን ዕድሚኦም ኣኺሉ ይሓልፉ ስለ ዘለዉ፣ ካብኣቶም ገለ ዘኪርና ክንሓልፍ። ጽቡቕ። ሓደ ኣልኣሚን መሓመድ ስዒድ ዋና ጸሓፊ ህግደፍ ዝነበረ እዩ። እሱ ተቓሊሱ ከም ሰቡ ክሳብ ናጽነት ዝኣተወ ስለ ዝኾነ፣ እሱ ኮይኑ ንስድራ ቤቱ፣ ንዕሩኽቱ፣ ንኩሎም ጽንዓት ሃብኩም ምባል። ቀጺለ ከኣ ተስፋይ ገብረኣብ ክሳብ ሸሞንተ መጻሕፍቲ እዩ። ብዝርዝር ከይከድና ግን ገለ ብዙሕ ታሪኻት ብዕምቆት ኣበርኪቱልና እዩ። ወላ ገለ ገለ ሸነኻት እንተለዎ እሱ እውን ከም ጸሓፍን ደራስን ኮይኑ ንዑ እውን ኣብ ዝሓለፈ ግዜ ኣብ ኬንያ ሓሊፉ ኣሎ። ንዑ እውን ስድራ ቤቱ ንኩሎም ጽንዓት ሃብኩም እብል። ብሳልሳይ ረመዳን መሓመድ ኑር እዩ። ረመዳን መሓመድ ኑር ናይ ብሓቂ ነዊሕ ታሪኽ ዘለዎ ኣብ ምምስራት ተጋድሎ ሓርነት ኤርትራ ኣብ ካይሮ ኣብ ምስላፍ ንሜዳ፣ ኣብ ምምስራት፣ ኣብ ምንቅስቃስ ኢስላሕ ወይ ምዕራይ ሰውራ ዝብል ኣብ ተጋድሎ ሓርነት ኤርትራ ቀጺልካ ኣብ ምምስራት ህዝባዊ ሓይልታት፣ ቀጺሉ ዋና ጸሓፊ ውድብ ህዝባዊ ግንባር፣ ቀጺሉ እውን ኣብ ፍትሕን ኣብ ገለን ኮይኑ ኣብ ሃገሩ ከገልግል ዝጸንሐ ስለ ዝኾነ፣ ከምኡ ካልኦት ዘይሰማዕናዮም እንተ ደኣ ሃልዮም እውን ብኣጠቓላሊ ንኹሎም መንግስተ ሰማይ የዋርሶም ወይ ረቢ ይርሓመሎም። ንስድራ ቤታቶም፣ ንዕሩኽቶም፣ ንመሳርሕቶም፣ ንፈተውቶም ከኣ ጽንዓት ሃብኩም ኢለ ክሓልፍ እደሊ። ከምኡ እውን ድምፂ ኤርትራ ከም ንስኻ ዝበልካዮ ንኹሎም ዝተሰውኡ ቤተሰቦም ጽንዓት ይሃብኩም ንብል። ሕራይ። ኣብ ኩነታት ናይ ኢትዮጵያ ካብ ኣተና፣ ኩነታት ናይ ኢትዮጵያ ካብ ጥንቲ ጀሚርካ ንህዝቢ ኤርትራ ሓደገኛ እዩ። ኣሰራርሕኡ፣ በሰራርሕኡ፣ ብታሪኻዊ ኣሰራርሕኡ፣ ብጠመትኡን በተሓሳስብኡን ኣብ ርእሲ ኤርትራን ኣብ ርእሲ ህዝቢ ኤርትራ ዘሎ ካብ ታሪኽ ጀሚሩ ሓደገኛ እዩ። ከይነውሓና ደኣ እምበሪ። እሞ ደሓን ቀጽል እሞ ስጋዕታ ቴሌፎን ትመውት፣ ካብኡ ክንቅጽል ጠጠው ኣቢልና ድሓር ግዜ ክንቅጽሎ ኢና። ስለዚ ሓደገኛ እዩ። ነዚ ጉዳይ እዚ ከፊልካ ብክልተ ነገር ክረአ ይከኣል እዩ፣ ብሓደ ታሪኻዊ፣ ብሓደ ፖለቲካዊ። ብኣጠቓላሊ ከዓ ኢትዮጵያ ከም ኢትዮጵያን ትግራይ ከም ትግራይን ድማ ፈሊኻ ርኢኻ ብዙሕ ግፍዕታት ኣብ ርእሲ ኤርትራ ወሪዱ እዩ። ብሕፅር ዝበለ፣ ካብ ትግራይ እንድሕር ኮይኑ ካብ ግዜ ሚካኤል ስሑል፣ ደግያት ፋንታ፣ ደግያት ገብረስላሴ ዋዕሎም፣ ራስ ውቤ፣ ራስ ኣሉላ፣ ህወሓት፣ ምሁራት ሊቃውንቲ ተጋሩ፣ ኣክቲቪስት ተጋሩ፣ ሰልፍታት ተጋሩ፣ እዚኦም ኩሎም ኣንጻር ኤርትራ ዝዓጥቁ እዮም። ብወገን ኢትዮጵያ እንድሕር መፂኻ ከዓ ካብ ግዜ ሃይለ ስላሴ ክሳብ ግዜ መንግስቱ ዝነበረ ዘስካሕክሕ ወራራት ኣብ ጎኖም ዓበይቲ ሃገራት ኣኸቲሎም ነዛ ንእሽተይ ኤርትራ፣ ነዛ ውሑድ ህዝባ ኤርትራ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ራብዓይ ወራር እንዳበለ ስጋብ ክንደይ ወራራታት ኣብ ርእሲ ህዝቢ ኤርትራ ዝኸየ። እዚ ከዓ እቲ ምጉባእ ናይ ኢትዮጵያ ኣብ ርእሲ ኤርትራ ዘሎ የርእየካ እዩ። ስለዚ እዚ ወራራት እዚ ኣብ 91 ከዓ ኣብቂዑ። ኤርትራ ማለት ነቲ ዝግበር ዝነበረ ኲናት ኣብ መንጎ ኢትዮጵያን ኤርትራን፣ ኣብ ከክልተ ዓመት ድዩ ሰለስተ ዓመት ብማኢታ ኣሽሓት፣ እሞ ኣብቲ ግዜ እቲ ከዓ ኢትዮጵያ 300,000 ወታደር ትውነኖ ዝነበረት፣ እቲ ዝበዝሕ ግዙፍን ዕጥቅን ከዓ ኣብ ኤርትራ ወይ ኣብ ሰሜን ተባሂሉ ብዓበይቲ ጀነራላት እንዳተመርሐ፣ ብደቂ ወፃኢ፣ ደቂ ራሻ ዘለዉ፣ ደቂ ኩባ ዘለዉ፣ ደቂ ሰሜን የመን ዘለዉ፣ ደቂ ምብራቕ ጀርመን ዘለዉ፣ ደቂ ኩባ ዘለዉ ኣማኸርቲ ገይሩ ከዓ እዚ ኩሉ ውግኣት ኣብ ርእሲ ህዝቢ ኤርትራ ከዓ ዘኒቡ እዩ። ከቢድ ብረታቶም ኣብ ርእሲ ህዝቢ ወሪዱ እዩ። ኣብ ርእሲ ዓድታት ወሪዱ እዩ። ኣብ ርእሲ ንብረታት ወሪዱ እዩ። ብእግሪ ኣቲኻ ዝተቓጸለ ዓድታት ክንደይ እዩ? ስለዚ እዚ ኩሉ እዚ ኢትዮጵያ ኣብ ርእሲ ኤርትራ ትገብሮ ወራር እዩ። ንሳቶም እንታይ ይብሉ? ወራር ብሰሜን እዩ ድመጸና ይብሉ። ዋላ ሓደ ብሰሜን ድመጾም የለን። ጥልያን እንተኾነ ከማዕብሎም እዩ ኣትዩ። ዋላ እቲ ኣዲስ ኣበባ ዘሎ ካዛንቺስ ዶ፣ ፒያሳ ዶ፣ ፖፖላረ ዶ፣ ሜርካቶ ዶ ዝበሃል ንሱ ዝነደቆ እዩ። ግን ንዑ ቅበሎ እንተ ደልዮም ከማን ናቶም ጉዳይ እዩ እምበር፣ እቲ ሃይለ ስላሴ ንወፃኢ ሃዲሙ ከይዱ ምስ ተመለሰ፣ ሰበይቱ ምስ ረኣየቶ እቲ ምዕብልናስ፣ እምባ ቁሩብ እባ ኣብቲ ወፃኢ ፀኒሕና ነርና ተንኸውን፣ እዚ ዓድና መማዕበልዎ ነይሮም ኢላቶ ይበሃል እዩ። ስለዚ እዚ ወረራታት እዚ ካብ ምንታይ ይብገስ እዩ? እዚ ነገር እዚ ከዓ ክሳብ ሕጂ ይዓረፈና ኣሎ። ወያነ እንተኾነ ንስመራ ክንኣቱ ኢና፣ ኤርትራ ክትጠፍእ ኣለዋ፣ ብዙሕ ነገራት ይብሉ። እቶም ኢትዮጵያውያን ካብ ሰላሕታ ገይሮም ከዓ ባሕሪ ክንመልሶ ኢና፣ ኢትዮጵያ ኤርትራ ክንመልሳ ኢና ኢልካ ይካየድ። ስለዚ እዚ ኣብ ኣእምሮኦም ሓደ ደይዓረፈ ነገር ኣሎ እቶም ህዝቢ። እዚ ጉዳይ እዚ ክዓርፍ እንድሕር ኮይኑ ህዝቢ ኢትዮጵያ ኢንክሉድ ህዝቢ ትግራይ ኣቲኻ ብኣእምሮ ክኣምንዎ ዘለዎም ኤርትራ ሓንቲ ልኡላዊት ሃገር፣ ሓንቲ ሜምበር ናይ ኢንተርናሽናል ኮሚኒቲ ኮይና ስለ ዘላ ክትውረር ወይ ክትህረም ወይ ብሓይሊ ፈንጢስካ መፂኻ ዓሰብ ወሲድካ ባሕሪ ወሲድካ ክትወስደላ ደይትኽእል ምዃኑ እዚ ቅድም ክርድኡ ኣለዎም። ኣብቲ ህዝቢ እንድሕር ኣቲኻ ሕጂ ንምሳሌ ህዝቢ ኢትዮጵያ ሚእትን ክንደይን ሚልዮን በፂሑ ዘሎ እዩ፣ ግን ወላ ናይ ኤርትራ ጉዳይ ኣይፈልጥዎን እዮም። ገሊኦም ስታ ኤርትራ ከማን ናፅነታ ወሲዳ ካብ ኢትዮጵያ ተፈልያ ከም ዘላ ዘይፈልጡ ህዝቢ መዓት እዮም ኣብ ኢትዮጵያ። ገሊኦም ከ ኤርትራ ነፃ ወፂኣ ተልካዮም ኤርትራ ትበሃል ሃገር ከ ነይራ ድያ ይብሉኻ እዮም። ስለዚ እዚ ኣብ ኣእምሮ ናቶም ዘሎ ናይ ወራር 10813 Bruce Bau S T. Don't ask them. Come on. ዘይሰምዕ ሰብ ኣብዚ እናሃለ። ኣለኻ ዶ ከማል? ሄሎ ከማል? ኦኬ። ሓደ ሰብ ኣብ መንጎ ኣትዩና ጸኒሑ። ሰምዑኒ ዘለኹም? ሓደ ሰብ ኣብ መንጎ ኣትዩና ጸኒሑ። ኣለኹም ዶ? ኦኬ፣ ቀጽል ሕጂ ኢና። እዎ፣ ኣለና። እወ፣ ሓንሳእ ዳዊት ኣስገዶም፣ ፕሊስ። ናይ ጸገም ናይ ቴሌፎን ስለ ዘለኒ ብናይ ኢደይ ገይረ ኢንተርቪው ዝገብር ዘለኹ። እቶም ካልኦት እውን ከምኡ ኣብ ናይ ኢደይ ኣይትደውሉለይ ስጋዕ ሰዓት 5። የቐንየለይ። ቀጽል ከማል። ሕጂ እዚ ናይ ስነ ሓሳብ ጉዳይ ስለ ዝኾነ፣ ካብ ወራርን ካብ ጠመተን ከዕርፉሉ ዝኽእሉ ነገራት ክመጽእ ኣለዎ። ኢትዮጵያ ነዚ ከተተኣታቱ ክትክእል ኣለዋ። ግን እዚ ከተኣታቱ ዝኽእል ኣገባብ መስርሕ ኣብቲ ፖለቲካዊ መስርሓቶም ድዩ፣ ኣብቲ ሕብረተሰባዊ መስርሓቶም ድዩ ኣይትሪኦን ኢኻ። ጥራይ ጠመተ ባሕርን ኪኖ ባሕርን እዩ። ክትምለስ ኣለዋ፣ ክትመጽእ ኣለዋ፣ ክንወራ ኣለና፣ ክንሕዛ ኣለና። እዚኣ ጥራሕ እያ ዘረብኦም። ስለዚ እዚ ምስ ዝህሉ ኩሉ ግዜ እቲ ኩነታት ኣስጋኢ እዩ ዝኸውን። ኤርትራውያን እውን ኣብ ኩሉ ግዜ ኣብ ደንደስ ናይ ኲናት እዮም ክነብሩ። ፈቲና ዲና ፈቲና። ስለዚ እዚ ኩሉ ጥናት እዚ ናታቶም ጥራሕ ዘይኮነ ከዓ ደገፋት ናይ ካልእ ሃገራትን ኢዶም ምትእትታው ናይ ካልኦት ዓበይቲ ሃገራት እውን ኣለዎም። ስለዚ ኣብ ኢትዮጵያ ዘሎ ፕራይም ሚኒስተር እንተ ደኣ ርኢኻዮ፣ ነቲ ህዝቢ ደዕጉዞ ዘረባታት ይዛረብ። ክሰርሕ ከሎ ግን ንዑ ተድልዮ እዩ ዝሰርሕ። ኣነ ዓቢ ገምጋማይ ኣይኮንኩን፣ ግን ብግቡእ ንሱ ነቲ ተዋሂብዎ ዘሎ ስራሓት በቲ ተማሂረዮን ተመክሮን ኣለኒ ዝብሎ ከዓ በቒዕዎ የለን እየ ዝብል። ሓቂ። ምኽንያቱ ንሱ ብሓደ ወገን ኮሎኔል ናይ ወታደር እዩ፣ ሚሊታሪ ኮሎኔል እዩ። ካልኣይ ነገር ዶክተሬት ናቱ ብ ሳውዝ ኣፍሪካ ከይዱ ከዓ ናይ ኣፈታትሓ ግርጭት ወይ ክራይሲስ ማናጅመንት እዩ ተማሂሩ። ስለዚ ብሓቂ ነዚ ሰብ እዚ ክትመዝኖ ከለኻ ኣብቲ ቦታ ብሚሊታሪ ሰሪሑ፣ ኢዘ ሚሊታሪ ሰብ ናይ ወታደራዊ ሰብ ኮይኑ ውፅኢታት ኣምፂኡ ዶ እንድሕር ኢልካ ወላ ሓንቲ የምፀን። ወላ እቶም ኣብቲ ውግእ ደሳትፎም ዘሎ ሓሪዶም ጾም ዘሎ ጀነራላት ኣብ ስራሕ ዘይነበሩ፣ ንዕስራን ክንደይን ዓመታት ኣብ ሚሊታሪ ዘይነበሩ፣ ብኡታት እቲ ውድቀታት ኣብ ትግራይ ክረአ ጸንሐ። ዓቕምታት ስለ ዘይነበሮም እዮም። ድፍኡ፣ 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 ኣብ መወዳእታ ከዓ ንትግራይ ገዲፎሞ ከይዶም። በቲ ካልኣይ ነጥቢ ከዓ እቲ ክራይሲስ ማናጅመንት ተማሂረ ዝብሎ ብግብሪ ከዓ ኣይተረኣየን። ንሽግራት ናይ ኢትዮጵያ ብኸምኡ ክፈትሓ ኣይከኣለን። ኢትዮጵያ ብክልል ትሳቐ ዘላ ሃገር እያ። ምምሕዳር ከክልል፣ ወታደር ከክልል፣ ካብቲ ፌደራል ንላዕሊ። ሕጂ ኣምሓራ ተወሪርኩም፣ ዓፋር ተወሪርኩም ተባሂሉ እቲ ሚሊሽያን ፋኖን ገለመለን ዝኣቱ ዘሎ እምበሪ፣ ብክልል ዝተኸለለ ወታደር እዩ። እዚ ክዕወት ከማን ኣይክእልን እዩ እንድሕር ከምኡ ኮይኑ። ሓቂ። ስለዚ እዚ ስለ ዘሎ ኣብ ኢትዮጵያ ኩሉ ግዜ ኣብ ኤርትራ ስግኣት ኣሎ። ድሓር እቶም ናቶም ኩሉ ተዛረብትን ሰሚዕካዮም፣ እቶም ኣክቲቪስትስ ናቶም፣ እቶም ምሁራት ናቶም፣ እቶም ፖለቲከኛታት ናቶም ከዓ ኩሉ ግዜ ናይ ኤርትራ ጉዳይ እዩ ዘዛርቡ። ፈጺሞም ከምዚ ነጻ ኮይና ልኡላዊት ኮይና ትነብር ዘላ ሃገር ኣይቅበልዎን እዮም። ስለዚ እዚ ሽግራት እዚ ኣለዎም፣ እዚ ክእል ኣለዎ። እዚ ክሳብ ዘይተኣለየ ግን ኢትዮጵያ ንኤርትራ ሓደገኛ እያ እየ ዝብል። ካብ ክልቲኤን ሓዲኤን ብዓወት ናይ ውግእ እንተተዛዚሙ፣ ወይ ፌደራል ኢትዮጵያ ሰዓረት ወይ ትግራይ ወያነ ሰዓሩ፣ ኣብ ኤርትራ ዝመጽእ ለውጢ ዘሎ ዶ ይመስለካ? እዞም ሓይልታት እዚኣቶም ክልቲኦም ጸገማቶም ብሰላማዊ ኣገባብ ክኣልይዎ ስለ ዘይከኣሉ ኲናት ኣትዮም። እቲ ኣብ ኢትዮጵያ፣ ኣብ ውሽጢ ኢትዮጵያ ዝግበር ዘሎ ኲናት ኣብ መንጎ ናይ ክልል ትግራይን ኣብ መንጎ ፌደራልን ከዓ ኩሉ ግዜ ዝላ ካልኦት ሃገራት ንዕኡ ተጠቒመን ኣብ ኢስት ኣፍሪካ፣ ኣብ ኤርትራ ይኹን ወይ ኣብ ኢትዮጵያ ይኹን ኣብ ጅቡቲ ወይ ኣብ ሶማል ይኹን ገለ ነገራት ንምግባር ወይ ኣብ ትሕቲ ቁፅፅረን ንክኣቱ እዩ፣ ክኣቱ ስለ ዝደልይኦ ካብቲ ቃልስታት ይዓርፋ ነይሩ። ንሱ ከዓ እዩ ደካብዶ ነቲ ጉዳይ። ምክንያቱ እቲ ውግኣት ክንሪኦ ፀኒሕና ኢና። ኣሜሪካ ክሳብ ክንደያ ንወያነ ሳፖርት ክትገብሮም ፀኒሓ ብንፁር ብግሉፅ ዝተረኣየ ብዓለም እዩ። ኣነ ዝብሎ ዘለኹ ኣይኮነን፣ ግን ተራእዩ። ብሽፋን ናይ UN ጌርካሲ ብረት ኣብ ውሽጢ ትግራይ ኣትዩ። ብሽፋን ናይ UN ጌርካ ማካይን 300ን ገለን ንትግራይ ሓገዝ ፅዒነን ዝኣተዋ ካብኣተን ሓንቲ ተመሊሰን፣ እቲ ካልእ ኣብኡ ከሎ ጊፍት ንትግራይ ተዋሂቡ፣ ንወያነ ተዋሂቡ። ብኡ ገይሮም ይሰርሑን የብሉን ኣሎ። ብኡ መሰረት ከ ኢትዮጵያ ትሽዓተ ዲፕሎማት ናይ UN ካብ ኣዲስ ኣበባ ተሰጎጎት። ኣንቶኒዮ ጉቴረስ ካልእ ወላ ሓንቲ ይበለን። ክልተ ደቂቕ ተዛሪቡ። ንሕና ናይ ሰላም ኢና ስለምንታይ ንስጎግ ኢሉ ተዛሪቡ። ግን ስለምንታይ ነዞም ኣባላት ናይ UN ካብዚ ሰጒግኩሞም ኢሎም ንኢትዮጵያ ክተሓዝዎም ኣይከኣሉን? ምክንያቱ ኢትዮጵያ ጭብጢ ስለ ዝነበሮም እዩ። ስለዚ እቲ ምትእትታው ናይ ካልኦት ሓይልታት እውን ኣብቲ ዞና ነዚ የዕብዮ እዩ። ስለዚ ፌደራል ተዓዊቱ ንኤርትራ ብሰላማዊ መንገዲ ናይ ምምላስን ናይ ምጥቃምን ዝደሊ እዩ። ወያነ ተተዓዊቱ ንኤርትራ ብሓይሊ ወይ ፍርቃ ወይ ረብዓ ወሲዱ ሒንኡ ፈድዩ ከምቲ ዝፍክርዎ ሒንኦም ፈድዮም ድከታ ከስትይዋ ነቲ ሃገር እዮም ዝደልዩ። ስለዚ ክልቲኦም እቲ ሓደ ሜላዊ ፀላኢ እዩ፣ እቲ ሓደ ከዓ ግብራዊ ፀላኢ እዩ። ክልቲኦም ፀላእታ እዮም። ካብ ክልቲኦም ትፅበዮ ሰላም የለን። እሞ ሕጂ ከምዚ ሓድሽ ምዕብልና ዘቕርብ ዘሎ ምስዚ ንስኻ ትብሎ ዘለኻ ተሓሒዙ ኣብ ዝሓለፈ ክልተ መዓልቲ ኣብይ ነቶም እሱራት ናይ ወያነ ዝነበሩ ከምኡ እውን ናይ ኦሮሞ ዝነበሩ ፈቲሕዎም። እዚ እንታይ የርኢ? ኢትዮጵያን ፌደራልት ኢትዮጵያን ትግራይን ኤርትራ ዘይብሉ ሰላም ንምግባር ዝኸዱ ዘለዉ ይመስሉ። ብናትካ ርእይቶ ኣብ መንጎ ትግራይን ኣብ መንጎ ኢትዮጵያን ዕርቂ ክመጽእ እንተኾይኑ ኤርትራ ዘየላቶ ዘላቒ ዕርቂ ክመጽእ ዝኽእል ዶ ይመስለካ? ቀዳማይ ነገር ኣብቲ ከባቢ ሰላምን ርግኣትን ክመጽእ እዩ እንድሕር ክንብል ኮይና፣ ሰላም ኣብ ኢትዮጵያ፣ ሰላም ኣብ ኤርትራ፣ ሰላም ኣብ ሱዳን፣ ጅቡቲ እኳ ደሓን ሰላም እያ፣ ግን ኣብ ሶማል፣ ኣብዘን ኩለን እዚኣተን ሰላም ክሰፍን ክኽእል ኣሎ። ስለምንታይ እንድሕር ኢልካ፣ እቲ ግርጭታት ወይ እቲ ህውከት ዶብ ዘለል ነታ ሓንቲ ሃገር እዩ ዝኣትዋ። ኣብ ኢትዮጵያ ሽግር ምስ ዝፍጠር ብቐሊሉ ናብ ኤርትራ ክሰግር ይኽእል እዩ። ምኽንያቱ ክፋል ናይ ኤርትራ ተመሳሳሊ ምስቲ ናይ ኢትዮጵያ ስለ ዘሎ እዩ። ብሱዳን እንድሕር መፂኻ ከምኡ፣ እዚ ቦርደር ዘዘሊሉ ዝመፅእ ሽግራት ይኸፍአን እዩ ነተን ሃገራት። ወላ ኣብቲ ናይ ስደት ክትሪኦ ከለኻ እኮ ካብ ደቡብ ሱዳን ንኢትዮጵያ ክኣትዉ ትርኢ፣ ካብ ኢትዮጵያ ተሰዲዶም ንሱዳን ክኣትዉ ትርኢ፣ ካብ ሱዳን ተሰዲዶም ንቻድ ክኣትዉ ትርኢ፣ ካብ ቻድ ተሰዲዶም ንሱዳን ክኣትዉ ትርኢ። እዚ ኩሉ እኮ እቲ ህዝቢ ብቲ ዶብ ዘሎ ዘራኽብ ጉዳያት ስለ ዘለዎ፣ እቲ ኩነታት ኣብኡ ዝፍጠር ከዓ ነቲ ኩሉ ህዝቢ ስለ ዝትንክፎ ናይ ኩሉ ሰላም እዩ ዘባላሹ። ስለዚ ቅድም ሓንቲ ሃገር ናይ ገዛእ ርእሳ ምምሕዳር፣ ርግኣት፣ መንግስቲ፣ ሕጊ፣ ሰላም ከተስፍን ኣለዋ። ሓንቲ ካብአን ኩለን ከምኡ ገይረን ምስ ተስፈና ጥራሕ እቲ ሰላም ክመፅእ ዝኽእል። ክሳብ እዘን መንግስታት እዚኣተን ናይ ገዛእ ርእሰን ምሕደራታት ኣፅፊፈን ህዝባዊ መንግስቲ ተተኺሉ ብድሌት ህዝቢ ስጋብ ዝኸይድ ዘይኮነ ግን ህውከት ጥራሕ ኢኻ ትርኢ። ምሳሌ ናይ ሱዳን ረኣዩ። ካብ 1956 ቀዳማይ ፕራይም ሚኒስተር ናቶም እስማዒል ኣልኣዝሃሪ ንዑ ብወታደራዊ ሓይሊ ጀነራል ዓቡድ ገምጢሉ። ብድሕሪኡ ቀፂሉ ንሜሪ መፂኡ ገምጢሉ። ብድሕሪኡ በሺር ገምጢሉ። ብድሕሪኡ ቡርሃን እናሃለ ገምጢሉ። ዕረፍቲ የብሉን እቲ ሃገር። ኣብ ውሽጡ ዕረፍቲ ስለ ዘይብሉ ክሳቐ እዩ ዝነብር። ኣብ ኤርትራ ከምኡ፣ ኣብ ኢትዮጵያ ከምኡ፣ ወታደር ከደ ወታደር መፀ። ስለዚ እተን ሃገራት ናይ ገዛእ ርእሰን ብገዛእ ርእሰን ናፅነተን ኣኽቢረን ንህዝበን ብሰላም ክሳብ ዘየመሓደራ ኩሉ ግዜ እቲ ውድቀታት ኣሎ። እሞ ከምዚ ትብሎ ዘለኻ እንተ ደኣ ኮይኑ፣ እዚ ንሕና ንሓስቦ ዘለና ወይ ደንበ ተቃወምቲ ዝሓስብዎ ዘለዉ ቃልሲ ነቲ ዝሓለፈ 30 ዓመታት ኣብቲ ዝለዓለ ጠርዚ ናይ ደንበ ተቃወምቲ ኣብ ዓለም ክፍለጥ ዘይምግባሮም፣ እዚ ትብሎ ዘለኻ ጸገማት ዶ ኾን ይኸውን? እሱ ቀዳማይ። ቀዳማይ ነገር እቲ ናይ ኤርትራ ተቃውሞ ሓይልታት ንገዛእ ርእሱ ብዙሕ ጉድለታት ኣለዎ። ብጀካ እቲ ናይ ግሎባል ተጻብኦ፣ ብጀካ እቲ ናይ ሓያላት ተጻብኦ፣ ንምሳሌ ሲ ብ92 ሓድነት ሓይልታት ኤርትራ ተመስሪቱ። ድሕሪኡ ጸኒሕካ ኤርትራዊ ሃገራዊ ምሕዝነት ተመስሪቱ። ብድሕሪኡ ኤርትራዊ ዲሞክራሲያዊ ኪዳን ተመስሪቱ። ብ2012 ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ኣብ ኣዋሳ ተገይሩ። ብድሕሪኡ ብ2018 ከዓ ኤርትራዊ ሃገራዊ ባይቶ ካልኣይ ጉባኤኡ ኣብ ኤውሮጳ ኣካይዱ። ናይ ንጋባእ ምቋም ተራእዩ፣ ናይ ሲኒት ተራእዩ፣ ናይ ይኣክል ተራእዩ። እዚኦም ኩሎም ባይዘወይ ጸጸገሞም ዘለዎም እዮም። ስለዚ ንሕና እዚ ክሳብ መዓስ ኢና ኣኼባን ሓድነትን፣ ኣኼባ ሓድነት ንግበር እንዳበልና ንፈናጨል? ኣብ ኣዋሳ ርኢናዮ እኮ ኢና። ኣብታ 10 መዓልቲ ጉባኤ ናይ ኣዋሳ ዝተገብረ እተን ውድባት ክሳብ 35 በፂሐን። በቃ ባቡር ንኤርትራ ትኣቱ ባቡር ተረኺባ ኣላ፣ ከይንተርፍ ክንስቀል ኣለና። ብ3 መዓልቲ ብ4 መዓልቲ ስናዕ ኣቢልካ ውድባት ሰሪሖም። 15 ዘለዎም፣ 10 ኣባላት ዘለዎም፣ 20 ዘለዎም ኣባላት። ኣብቲ ጉባኤ ከዓ ተባሂሉ ንሕና እዚ ጉባኤ እዚ ሓደ ሰብ ብዓቕሙ ይመረፅ ዝብል ቴዎሪ መፂኡ ኣይተቐበልዎን። ኩሎም ክኣትዉ ስለ ዝደለዩ 121 መሪሕነት ከዓ ተመሪፆም። ብፍላይ እቲ ናይ ገንዘብ ሓላፊ ካብ ደቡብ ኣፍሪካ ተመሪፁ ዝነበረ ብኣ ገይሩ ተመሪፁ ብኣ ምስ ተረኣየ ህልም ኢሉ። ካልኦት እውን ከምኡ ገይሮም ብዙሓት ህልም ኢሎም ከም ዘይሰርሕ ገይሮም። ክሳብ ንሕና ኣብ ኖርዝ ኣሜሪካ ገንዘብ ኣዋፂና ንባይቶ ዝቕበለና ስኢልና፣ ረሲድ የለን፣ ረሲድ የለን ተባሂሉ። ድሓር ክፍለዝጊ ገብረመድህን እዩ ነይሩ። ኣብዚ ናትና ናይ ሰሜን ኣሜሪካ ረሲድ ይቋም ተባሂሉ ስልታት ክዋፃእ ጀሚሩ። ስለዚ ገሊኦም ሓንሳብ ምስ ተመረፁ እውን ተራእዩ። ብኡ ገይሮም ጠፊኦም። ገሊኦም ከዓ ስልጣን ኣብ ባይቶ ሒዝና ኣለና፣ እዚ ባይቶ እዚ ኤርትራ ተኣትዩ ንሕና መራሕቲ ናይ ባይቶ ኮይንና ከም ምሩፃት ከም ዝብል ተረድኦታት ዝነበሮም ከዓ ነይሮም። ስለዚ እዚ ኩሉ ሕንክሽክሻት እዚ ኣሎ። ስለዚ ንሕና ከም ተቃወምቲ መጠን ክሳብ ክንደይ ኢና ንጠርነፍ፣ ንጠርነፍ፣ ንጠርነፍ እንዳበልና ከይተጠረፍና ክሳብ ሕጂ ዘለና። ሕጂ ካልእ ኦልተርናቲቭ ክረአ ኣለዎ እየ ዝብል ኣነ። እዛ ንጠርነፍ ትብል ቃል ንዓይ ኣይትወሓጠለይን እያ። ምኽንያቱ ኣብ ኤሪትራ ካብ ጥንቲ ሰሚርና ዝተቓለስናሉ ግዜ የብልናን። ቅድም ኤርትራ ትበሃል ሃገር ኣይነበረትን። እቲ ህዝቢ ግን ምስ ዝመጸ ገዛኢ፣ ጥልያን ተመጸ ምስ ጥልያን፣ እንግሊዝ ተመጸ ምስ እንግሊዝ፣ ኢትዮጵያ ተመጸ ምስ ኢትዮጵያ፣ ፋሕፋሕ እንዳበለ ዝመጸ ህዝቢ ኣብዚ ሰዓት እዚ ናይ ግድን ኩለን ክሰምራ ኣለወን ዝብል ኣዘራርባ ነብስና ንምቕሻሽ ዶ ይመስለካ? ብኸመይ ዓይነት መንገዲ ኢና ንሕና ሕጂ ንኤርትራውያን ሓድሽ ምዕራፍ ናይ ስምረት ክንከፍተሎም ንኽእል? ይከኣል ድዩ? ሕራይ፣ እቲ ዝበልካዮ ኩሉ ቦትኡ ኣሎ። ወላ ህዝቢ ኤርትራ እኮ ብሰንኪ ሓድነቱ ዘይምርግጋፅ እዩ ብ52 ናፅነቱ ዝሰኣነ እምበር፣ ብምሉኡ ናፅነት ኢሉ ነይሩ ተትኸውን እኮ እወ። ኣብዚ ምወደቐን ነይሩ። ሓቂ። ግን ነቲ ናይ ኤርትራውያን ምፍልላይ ምስ ተራእየ እዩ እቲ UN ክዘሪ ዝጀመረ፣ ኣሜሪካ ዕድል ዝረኸበት ምስ ኢትዮጵያ ክሓብሩ ኣለዎም ዝበለት፣ ወይ እንተተኻኢሉ ክልተ ክምቀል ኣለዎ ኤርትራ፣ እቲ ቆላዊ ቦታ ምስ ሱዳን፣ እቲ ሓደ ሰሜናዊ ቦታ ምስ ኢትዮጵያ፣ ነዚ ኩሉ ዝሰርሕሉ፣ ነዚ ዘውደቆ እኮ እቲ ቃልስታት ኣብኡ ዝነበረ እዩ። ሓቂ። ኤርትራውያን ኣብኡ ይምክቱ፣ ንምሉእ ናጽነት ይምክቱ ስለ ዝነበረ እዩ። ግን ምሉእ ብምሉእ ስለ ዘይነበረ እታ ናጽነት ኣይተረኽበትን እምበር፣ ሶማልን ሊብያን መግዛእቲ ጥልያን ነይረን፣ ናጽነተን ወሲደን እየን። ንኤርትራ ግን ጥቕሚ ናይ በዓል ኣሜሪካ ስለ ዝነበረ ኣብ ፌደሬሽን ትቆረን ተባሂሉ። ስምምዓት ፌደሬሽን ተገይሩ ኣብቂዑ ከዓ ምፍራስ ተጀሚሩ። ኣብ ሕጊ ፌደሬሽን ናይ ኢትዮጵያን ኤርትራን ተሰማምዑሉ እንታይ እዩ? ብዝለዓለ ዘውዲ ናይ ኤርትራ ናይ ኢትዮጵያ ከመሓደር፣ ግን ቅዋም ናይ ኤርትራ፣ ባይቶ ናይ ኤርትራ፣ ባንዴራ ናይ ኤርትራ፣ መራሒ ናይ ኤርትራ ከም ዘለዎ ኣብ ኢትዮጵያ ከኣልይዎም እንተ ደኣ ኮይኑ ከምኡ፣ ግን ብዝለዓለ ዘውዲ ናይ ኢትዮጵያ ይጥርነፍ ተባሂሉ እዩ ተወሲኑ። ግን እዚ ኣይከበረን። ባንዴራ ክወርድ ተጀሚሩ፣ ባይቶ ክብተን ተጀሚሩ፣ ቋንቋታት ዓረብ ትግርኛን ተሪፉ ብኣምሓርኛ ተተኪኡ፣ እዚ ኩሉታት ምስ ኮነ እቲ ውድቀት ናይ ፌደሬሽን ወይ ፋሕ ናይ ፌደሬሽን መፂኡ ማለት እዩ። ሕጂ እቲ ናትና ዝድለ ዘሎ ለውጥታት ቀዳማይ ነገር ኣብ ሓደ ክትመፅእ ኣይትኽእልን ኢኻ። ሕጂ ሕራይ ኣብቲ ናይ ኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ 16 ዝኾና ውድባት ብሓደ ፖለቲካ ፕሮግራም ብሓደ ቅዋም ዝምራሓ ኣሰራርሓ ቁሩብ ዝሕል ዝበለ እዩ ዘሎ ኣብዚ ግዜ እዚ ግን። ስለዚ ኣብ ሓደ ክትመፅእ ኣይትኽእልና፣ ግን ሓደ ፖለቲካል ፕሮግራም ሓደ ኣተሓሳስባ እንድሕር ሃልዩኳ ዳርጋ ኣብ ሓደ ዘለኻ እዩ። ግን ካብ 92 ክሳብ 2001 ሕጂ ዝጠረፍ እንዳበልካ ጉባኤታትና ከመይ ጌርካ እዩ ክኸይድ? ሕጂ እዚ ኩሉ ተቃውሞ ዘሎ ናብ ዝሰፍሐ ኣኼባ ይእቶ እንድሕር ተባሂሉ ሲ ኣበየናይ ቦታ እዩ ክኣቱ? ባጀት ካበይ እዩ ክመፅእ? ምክንያቱ ንኤርትራ ሃገራዊ ባይቶ ኣብ ኣዋሳ ክግበር ከሎ እኮ ብደገፍ ናይ ሰንዓ ፎርም እዩ ተገይሩ። የመን፣ ኢትዮጵያ፣ ሱዳን። ወፃኢ ዝነበረ ኤርትራዊ ከዓ ክሳብ 350,000 ብር ኣውፅኡ እዩ። ድሓር ስቴት ዲፓርትመንት ናይ ኣሜሪካ፣ ዩሮፒያን ዩኒዮን ከዓ ሓጊዞም እዮም። ግን እቲ ውፅኢቱ ርኢናዮ። ሕጂ ተመሊስና ናብ ምንታይ ኢና ክንከይድ? ናብ ንጋባእ፣ ንተኣከብ፣ ኣብ ሓደ ንምፃእ። እዚ ቁሩብ ተዝተርፍ ምሓሸ። ምክንያቱ 30 ዓመት ተጠቒምናሉ ስለ ዘየገልገለ፣ እቲ ዘሎ ፖለቲካዊ ወፍሪ ናይተን ውድባት ድዩ ናይ ባይቶ ድዩ ናይ ካልእ ከምቲ ዘለዎ ይስራሕ። ክሰርሕ ክእል እንተ ደኣ ኮይኑ ይስራሕ። ግን ታክቲካሊ ክቕየር ክኽእል ኣለዎ እቲ ኣሰራርሓ። ኣነ ብናተይ ኣረኣእያ እንድሕር ክበካ ኮይነ ሕጂ እንታይ እየ ዝብል? ዋላ እዚ ኢን ኤግዛይል ጎቨርንመንት ዝበሃል ኣይሰርሕን እዩ። ኢን ኤግዛይል ጎቨርንመንት ንባዕሎም እዚ ናይ ርሳ ዶ ሬድ ሲ ዓፋር ዴሞክራቲክ ኦርጋናይዜሽን ኣዊጅዎ እዩ ሓደ ግዜ ምስ በዓል ጠበቓ ናይ ካናዳ ዘሎ ፒተር ማግኔት፣ ዶክተር በረኸት ሃብተስላሴ፣ ሕሩይ ተላ ባይሩ ኢዶም ደእተውሉ ብኡ ብዙሕ ነገራት ተሰሪሑ እዩ። እሶም ከዓ ባንዴርኦም ገይሮም መንግስቲ ኣብ ወፃኢ ኢሎም ኣቑሞም እዮም። ስለዚ ነየናይ መንግስቲ እዮም ኣቑሞም? ንዳንካልያ ድዮም ኣቑሞምላ? ምክንያቱ እሶም ደንከል ጥራሕ እዮም ዝብሉ። ስለዚ ብኸምኡ ክኸውን ኣይኽእልን እዩ። ኣነ ስባ ይከዓ እዩ እንተ ባይቶ ይበልዎ ወይ ከዓ መንግስቲ ኣብ ስደት ይበልዎ ይከኣል እዩ ዝብል ኣረኣእያ እዩ ዘለኒ። ምክንያቱ እዚ ኩሉ ትብሎ ዝጸናሕካ ናይ ምፍልላይ ኣብ ቦትኡ ኣሎ፣ ሓቂ እንኳ እንተኾነ፣ ኣብዚ ሰዓት እዚ ዘድሊ ዘሎ ግን ሌጂቲሜት ዝኾነት ደንበ ተቃወምቲ ዘይምህላው እዩ። እዘን ኩለን ተቃወምቲ ክትጽዋዕዐን ዝጸናሕካ ብዓይንናን ብሓንጎልናን ኤርትራውያን ጥራይ ኢና ተቃወምቲ ንብለን ዘለና እምበር ኣብ ዓለም ዝፈልጠን ሌጂቲሜት ተቃወምቲ ኣይኮናን፣ ኣይተፈልጣን። እወ ሰላማዊ ሰልፊ ገብራ እየን ሓንሳእ ኣብ ዋሽንግተን፣ ኣብኡ ምስቶም ሰክረታሪ ተዛሪበን በቃ ይምለሳ። ብወግዒ ሓንቲ ሌጂቲሜት ዝኾነት ተቃውሞ ናይ ኤርትራ ስጋዕ ሕጂ ኣይተፈጥረትን። ካብ ዘይተፈጥረት እተን ቁሩብ ፍኒሕኒሕ ዝብላ ዘለዋ ከም በዓል ይኣክል፣ ከምዞም ድለይቲ ሕግን ፍትሕን፣ ከምኡውን ካልኦት ከምኦም ዝኣመሰሉ ሓደ ሽዱሽተ ሸውዓተ ሸሞንተ ዝኾና ብመጀመርያ ጽቡቕ ዲሞክራሲያዊ ጽፉፍ ዝኾነ ንህዝቢ ዘእምን ጽሑፍ ከቕርባ ኣለወን። እዞም ትብሎም ጸናሕካ ናይ በዓል ሕሩይ ተላ ባይሩ ባዕላቶም ዘቖመዎ ደኣ እምበር ንህዝቢ ኤርትራ መጻኢት ኤርትራ እዚ ክትከውን ኢላ ኢሎም ንዓና ኣይእመኑናን ኣይነገሩናን እውን። እዞም ሕጂ ኣነ ዝብሎም ዘለኹ ግን እንተ ሸውዓተ ይኹና እንተ ሸሞንተ ይኹና ስርዐን ዓጢቐን ጽፉፍ ዲሞክራሲያዊ ዝኾነ ንዓናን ንወጻእን ዘራኽብ ናህና ፎሬን ሪሌሽንሺፕ ከመይ ይመስል፣ ናህና ዶብ ካበይ ናበይ፣ ናህና ባሕሪ ካበይ ናበይ፣ ፍትሕን ሕግን ኣብ ኤርትራ ካልእ ናይ ኮንስቲቱሽን ጉዳይ ገዲፍና ሕግን ፍትሕን ክክበር ከም ዘለዎ፣ ሓይሊ ናይ ወታደርን ናይ ፖሊስያን ክፍለጥ ከም ዘለዎ፣ ወዲ ሰብ ተኣሲሩ ኣብ 24 ወይ 48 ሰዓት ቤት ፍርዲ ቀሪቡ ፍርዲ ክወሃቦ ከም ዘለዎ፣ ኣፉ ከፊቱ ክማጎት ጠበቓ እውን ክቆጽር ከም ዝኽእል ክትግበር ከም ዘለዎ፣ ከምዚታት ሓደ ነገራት ምልምል ኣቢሎም ምስ ናይ ፎሬን ኣፌር ገይሮም እዚኦም ነቲ ህዝቢ ከእምንዎ ናብ ኩላህና ክብጽሕዎ ኣለዎም። ዝቕበሎ ይቕበሎ፣ እቲ ዘይቅበሎ ኣይቅበሎን እዩ። እቶም ዝተቐበልዎ ዝኣመኑ ዋላ ሽዱሽተ ሸውዓተ ተኾኑ ግን ዓለም ዝፈለጦ ህዝቢ ዝፈለጠሎም ብምሉእ ዝተቐበሎ ስለ ዝኾነ እዚኦም ናይ ግድን እዩ ናሽናል ኢንተርናሽናል ኮንፈረንስ ክጽውዑ ይኽእሉ እዮም እየ ዝብል ኣነ። እቲ መፍትሒ ዝብሎ ዘለኹ። እዞም ሰባት እዚኣቶም ነቲ ናቶም ውድበታት ይኹና፣ ነቲ ናቶም ማዕበላት ይኹና ኣእሚኖመን ስለ ዘለዉ፣ ኣብቲ ኮንፈረንስ ካብ ክልተ ሰለስተ ሰብ ንላዕሊ ኣየድልዮምን እዮም። ከምኡ እውን ሲቪላውያን ምሁራት። እዘን ደንበ ተቃወምቲ ንብሎ ዘለና ፖለቲካውያን እዮም። ሲቪላውያን ምሁራት ግን ቪዥን ዘለዎም ክመርሑ ዝኽእሉ መሪሕ እውን ኣብቲ ቦታ ክርከቡ ኣለዎም። ሽዑ ኣብዚ ኢንተርናሽናል ኮንፈረንስ እዚ ከምዚ ኩሉ ግዜ ንገብሮ፣ ኣብ ኣዋሳ ብኣምሓርኛ ወይ ብትግርኛ እንዳተዛረብካ ድሓር ገዲፍካዮ ዝኽየድ ደይኮነ፣ ብመጀመርያ ኤርትራ ፈተውቲ፣ ተቃወምቲ ናይ ኤርትራ ፈተውቲ ኣለውዎም። ብኤርትራ ዝሓዝኑ መዓት ደቂ ወጻኢ ኣለዉ። NGOs ይኹኑ፣ ኣብ መሪሓት ናይ ሃገራት ይኹኑ፣ ቅድሚ ሕጂ ዝሕግዙና ዝነበሩ፣ ሕጂ ተዳኺሞም፣ ምስ ሻዕብያ ዝገደፍዎ፣ ነዚኣቶም ኩሎም ዓዲምካ ኢኻ እቲ ኢንተርናሽናል ኮንፈረንስ ትገብሮ። ኣብዚ ሰዓት እዚ እቲ ዝዝረብ ቋንቋ ብእንግሊዝኛ እዩ። እቲ ዝጸሓፍ ጽሑፍ ከኣ ብእንግሊዝኛ እዩ። እቶም ደቂ ወጻኢ ዝፈልጥዎን ዝሰምዕዎን ክኸውን። ኣብዛ ሰዓት እዚኣ እንተተኻኢሉ፣ እቲ ናትካ ጽሑፍን ዲሞክራስን እንተ ደኣ እቲ ዘሎ ባይቶ ናብኡ ተኣኪቡ ዘሎ ኣኽበኛ ደጊፍዎ፣ ደን ኣብታ ሰዓት እቲኣ ሌጂቲማሲ ክተልብሶ ትኽእል ኢኻ፣ ፍለጡልና ኢልካ። ኣብ ከምዚ ከይበጻሕካ ከለኻ ዝግበር ግዝያዊ መንግስቲ፣ ተቃውሞ ኣለውና ክንብል ግን ንሕና ኣብ ሓንጎልና እዮም ዘለዉ እዞም ተቃውሞ፣ ባዕልና ዝመስረትናዮም እምበር፣ ሎሚ ምስረቱ ጽባሕ ፋሕ ዝብሉ እኮ ኣብ ዓለም ተፈልጠ ደንበ፣ ቁሩብ ሌጂቲማሲ ዘለዎ ተቃውሞ ናይ ኤርትራ የለን ክሳብ ሕጂ። እዚ እንተ ጌርና ለውጢ ከነምጽእ ንኽእል ኢና። ስርዓት ኣብ ዲያስፖራ እውን ክንከፍት ንኽእል ኢና። ስርዓት ናይ ዲያስፖራ ግን ነቲ ረሚዑ ዘሎ ህዝቢ ኤርትራ ደቂሱ ዘሎ ሓቦ ከግብሮ ከተስኦ ይኽእል እዩ። ነቲ ሰራዊትና ኢልና ንጽውዖ ዘለና እውን መተባብዒ ክኾን ይኽእል እዩ። ብኸምዚ ዓይነት መንገዲ ክስራሕ ይከኣል እዩ ዝብል ኣነ። ከመይ ትርእዮ? እወ፣ ጽቡቕ ኣለኻ። ናይ ኤርትራ፣ ናይ መንግስቲ ኤርትራ ጉዳይ ድምዱም እዩ። ምኽንያቱ ብትግረ እንታይ ዝብል ምስላ ኣሎ መሲሉካ፣ በዓል ኣመል ኣመሉ ይሓድግ ወደብር ኣካኑ ይብሉኻ ትግረ። በዓል ኣመል ገድፍ ጎቦ ኸዓ ቦትኡ ይገድፍን እዩ ይብሉ። ስለዚ ጥቕሉል ጉዳይ እዩ፣ ርዱእ እዩ። ናይ ኤርትራ ኦቶክራሲ እዩ። ብዛዕባኡ ስልትታት ኣውፂእካ ኣብ ገለ ትበፅሓሉ ምስቲ ስርዓት እቲ የለን። እንድሕር ኢዱ ክህብ ዘይደሊ ማለት ይኣኽለና፣ ኣነ ኣብዚ ጠጠው ኢለ ኣለኹ፣ ካብ ሕጂ ንንዮ ሓቢርና ንዑ ምስ ኩሉ ተቃዋሚ፣ ምስ ኩሉ ህዝቢ ኤርትራ ኮይና ክንሰርሕ ኢና፣ ጊቭ ኣፕ ጌርና ኣለና፣ ይቕሬታ ንሓትት ኣለና ኢሎም እንተ ደኣ ደይ ደምዲሞሞ። ስለዚ ርኡይ እዩ ናይ ስርዓት እዚ። ሕጂ ምስ ቻይና ሓድሽ ስምምዓት ኣሎ፣ እቲ ዳሕራይ ክንዛረበሉ ንኸውን። ግን እዚ እዩ። ኣብቲ ናይ፣ ኣብ ሓደ እቶም ተቃወምቲ ብሓደ መፂና ኣለና ዶ ምባል ሲ፣ ኣብ ሓደ ይመፃና። ምኽንያቱ ሓደ ኣፈኛ የብልናን ኣብ ደገ። ሓደ ኣፈኛ ክሳብ ዘይሃለወና፣ ምስ መን እዩ ክራኸብ እዚ ሓደ ኣፈኛ? ምስ መን ዝተራኸበ ኣፈኛ ኣለና? ተሃልዩ ናይ ባይቶ ይህልዉ ኮኑ፣ ናይ ስኒት ይህልዉ ኮኑ፣ ናይ ይኣክል ምስቲ ዝገብርዎ ዘለዉ ይህልዉ ኮኑ፣ ግን ሓደ ንህዝቢ ኤርትራ ኣብ ደገ ዘሎ ተወኪሉ ዝመፀ የለን ወይ ዝተመረፀ የለን። ስለዚ ከምቲ ትብሎ ዝፀናሕካ ብኣኼባታት ጌርና፣ ብጉባኤታት ጌርና ከምኡ ክንገብር ንኽእል እንዲና። ግን እቲ ስፍሕታት ኣሎ፣ እቲ ህዝቢ ዝሳተፍ ኣብኡ፣ እቲ ባጀት ዝድለ ኣበይ ናይ ሃገር ክኸውን፣ ኣዴታት ኩሉ ኣሎ። ስለዚ ነዚ ኩሉ ከምቲ ናይ ቅድም ዝነበረ ጉዕዞ ኢና ንጓዓዞ ዘለና። ወላ ብእንግሊዝ ትራንስሌት እንተገበርና ወይ ቋንቋ እንግሊዝ እንተተጠቐምና። ኖ፣ እታ ጉዕዞ ከምታ ናይ ቅድም እያ ትመፅእ እታ ጉዕዞ። ከቋርፀካ ኣብዚኣ፣ ምኽንያቱ ንሕና ንሕፅሮ ኢና ዘለና ሕጂ በቲ ኣነ ኣዘራርባ ዝዛረቦ ዘለኹ። እቲ 30 40 ዝኾና ውልበታት ዘለዋ ኣብ ሓደ ክሰብራ እየን ምባል ነብስኻ ምቕሻሽ እዩ። 30 ዓመት ተራእየንን፣ ኣብ 30 ዓመት ከዓ ሓንቲ ስጉምቲ ንቕድሚት ክኸዳ ኣይከኣላን። እወ፣ ከመስግነን እኽእል እየ። ምኽንያቱ ነቲ ቃልሲ ዋላ ፋሕፋሕ እንዳበላ ስጋዕ ሕጂ ብፀንሖ በዓል ይኣክል ከማን ካብኡ ተፈጢረን። በዚ ምስጋና ይግብኦም እዩ። ይኹን እምበር እቲ ክልተ ሰለስተ ሰብ ክብለካ ከለኹ ነቲ ናይ ባጀት መሕፀሪ እዩ። ባጀት ኤርትራውያን ክስከፉ ይክእሉን እዮም። ፈተውቲ ኣለዎም፣ መዓት NGOs ኣለዎም፣ መዓት ካልኦት ኣለዎም። እንተ ደኣ ናይ ብሓቂ ዲሞክራሲያዊ ዝኾነ ሕንጻጻት ዋላ ሓሙሽተ፣ ሽዱሽተ፣ ሸውዓተ ይኹና ብሓንሳእ ሰሚረን ንዓለም ዘእምን ጽሒፈን እሞ ኣብቲ ኮንፈረንስ ተዓዊተን፣ እዚኣተን ግዝያዊ መንግስቲ ከእውጃ እኽእላ እየን። እቲ ዝተረፈ ኣብ መጻኢት ኤርትራ ማልቲ ፓርቲ ሲስተም ዝብል ክንጥቀም ስለ ንደሊ፣ እቲ ሽዑ ናብቲ ኣኼባ ዘይተሳተፈ እሱ እውን ክፉት እዩ ኣብ ምርጫ ክኣቱ ንዳሕራይ ግዜ፣ ናይ ግዜ ናይ መሰጋገሪ ምስ ተወደአ ማለት እዩ። እቲ ብዓብዩ ዝጠቅም ዘሎ እዚ ግን እንተ ደኣ ሌጂቲማሲ ኣልቢስካዮ ብድሕሬኻ ክሕግዙኻ ዝኽእሉ ወጻእተኛታት ሃገራት ኣለዉ። እዚኦም ከኣ ፋይናንስ ክገብሩኻ ዝኽእሉ። እዚኦም ከኣ ክሕግዙኻ ዋላ ኣብ ናይ፣ ኣይግበሮ ደኣ እምበር ኣብ ናይ ብረት ቃልሲ ተኣቲኻ እቲ ክትረኽቦ ትኽእል ሓገዝ ካብኣቶም ኢኻ ትረኽቦ። ስለዚሲ ይከኣል እዩ እየ ዝብል ኣነ፣ ዘይከኣል የለን። ስለ ዘይፈተንናዮ ነንሕድና ጥራይ ባዕልና ንባዕልና ክንገብሮ ኢና እንዳበልና ስለ ንዛረብ ደኣ እምበር እንተፈቲንናዮ ሌጂቲማሲ እንተ ደኣ ኣልቢስናዮ እቲ ኣብ ግዳም ዘሎ ነቲ ውሽጢ ዘሎ ህዝቢ ሓይልን ኣፍን ስለ ዝኾኖ፣ ጽባሕ ንግሆ ኣብ ውድድር ባዕሉ ንዕሱ ዝርከቦ ስለ ዝኾነ፣ እቲ ውሽጢ ሃገር ዘሎ ከተስኦን ከበራብሮን ይኽእል እዩ። ዋላ ነቶም ሰራዊት እውን ወይለይ ኣሕዋት ኣለዉና እምበኣር እዮም ተዓጢቖም ዝመጹ የለዎም፣ መተስኢ ክኾኖም ይኽእል እዩ። ዘይተፈተ ኣይኮነን፣ ተፈቲኑ እዩ። ናይ ወዲ ዓሊ ርኢናዮ ኢና። ብጣዕሚ ብጽቡቕ ገይሩ ሰላማዊ፣ ኣይ ሚን፣ ተዘሪቡሉን ተመጒቱሉን ዘይተገብረ ስለ ዝኾነ ቅሂሙ ተሪፉ። ናይ ሓጂ ሙሳ ርኢናዮ ኢና። ብዝተፈላለየ ምኽንያት ጅግና ሰብኣይ ሰዓቢ ነቲ ህዝቢ ክረኽቦ ኣይከኣለን እምበር ኣብ መንገዲ ነይሩ እዩ ሽዑ ግልብጥ ክብል እቲ ህዝቢ። እቲ ህዝቢ ግን ርዒሙ እዩ ዘሎ። እንተ ፈሪሑ ይኹን እንተ እንታይ ገደሰኒ ይኹን ዝብል ጉዳይ ግዲ ኮይኑ፣ ነዚ ክበራበር ኣለዎ። ከበራብሮ ዝኽእል ከኣ ኣብ ዲያስፖራ ዘሎ ህዝቢ እዩ። ከመይ ትርእዮ? እዚ ናተይ ርእይቶ እየ ዝዛረብ ዘለኹ። ሕራይ። ገለ ነጥብታት ኣልዒልካ፣ ብመሰረቱ፣ ሕጂ ኣይግበሮ ደኣ እምበር ኣብ ብረታዊ ቃልሲ ተኣቲናስ ድሕግዛና ሃገራት ኣይምስኣናን ገለ ኢልካ እሞ፣ እተን ብብረት ድሕግዛና ዝነበራ ሃገራት ሕጂ ፈሪሰን እየን። በዓል ዒራቕ፣ በዓል ሱርያ እየን ነይረን። ስለዚ ሕጂ ኣብ ኤውሮጳ ንኺድ። ዋላ እቲ ኣኼባ ንብሎ ዘለና ኣብ ሰሜን ኣሜሪካ ወይ ኣብ ኤውሮጳ ደኣ ይኸውን እምበር ኣብ ካልእ ክኸውን ኣይክእልን እዩ። ኤውሮጳ ብረት ኣይድግፉን እዮም። ስለምንታይ እንድሕር ኢልካ፣ ሓደ ግዜ ምስ ስዉእ ዶክተር በየነ ኪዳነ፣ ምስ ዶክተር ዮሱፍ ብርሃኑ ነዕልል ነርና። ሕጂ ዶክተር በየነ እንታይ ይብል? ምስ ኣባላት ጀርመን፣ ኣባላት ፓርላማ ዩሮፕያን ዩኒየን፣ ኣብ ሕብረት ኤውሮጳ ዘለዉ ኣባላት ባይቶ ጀርመን ክልተ ምስኦም ተራኺብና ኣብ ጠረጴዛ ክንዘራረብ ኢሉ። ዶኩሜንትና ኩሉ ሂብናዮም ኢሉ። ሕጂ እቲ ሓደ እንታይ ኢሉ? እዚኣ ELF፣ ELF RC እያ ትባር ነይራ፣ ሰውራዊ ባይቶ። ሕጂ ኢሉ፣ ELF ዝፈልጣ እያ፣ Eritrean Liberation Front እያ። እዚኣ RC እንታይ እያ ኢሉ? እዚኣ Revolutionary Council እያ ኢልና ኢሉ። ስጋብ ሕጂ ብሪቮሉሽን ኣለኹም፣ ስጋብ ሕጂ ብረት ከተልዕሉ ትደልዩ ኢሉ ኣቢሉና። እቲ ውድብ ካልእ ጉባኤ ምስ ገበረ ብድሕሪኡ ግን ናሽናል ኮንግረስ ኢሉ ንዓ ቀይርዋ። ስለዚ ምስ ኤውሮጳ ብረት ዝበሃል ኣብ እዝኖም ክመጽእ ኣይደልይዎን እዮም። ምኽንያቱ ደስካሕክሕ ኲናት ናይ ካልኣይ ውግእ ዓለም ስለ ዝረኣዩ ማለት እዩ። ካልኣይ እቲ ዓለም ኮራፕት እዩ ዘሎ ሰዓት እዚ። ንኤርትራ ጥቕሚ ኢሉ ዝሕግዝ የለን። ንጥቕሙ ኢሉ ክመጽእ እምበር ንህዝቢ ኤርትራ፣ ንኤርትራ ጥቕሚ ኢሉ ሃገር ዋላ ሓንቲ የለን። ኣብዚ ግዜ እዚ እንድሕር ርኢኻ UN ኮራፕትድ ኣሎ። ናይ ኣሜሪካ መንግስቲ ከምኡ ኮራፕሽን ዝኣተዎ እዩ። ኩሉ ኣብ ዓለም ብኮራፕሽን ጥራሕ እያ ሞይታ ዘላ ሕጂ ኣብዚ ሰዓት እዚ። ናቶም ጥቕምታት ከኣ ይግድሶም። እዚኦም ሓያላት ዝጓየዩ ዘለዉ ሕጂ ናቶም ጥቕምታት እዩ። ብሕጽር ዝበለ ሕጂ እንታይ ንምግባት ይጓየዩ ኣለዉ እዞም ዓበይቲ ሃገራት ኣብ ዓለም እንድሕር ኢልካ፣ ነተን ጸበብቲ ኣብ ዓለም መሕለፊ ዘለዋ ካናላት ንዓታተን ንምሓዝን ንምቁጽጻርን እዮም። ስለምንታይ? እቲ ዝዓበየ ንግዲ፣ እቲ ዝዓበየ ካፒታል ዝግበሮ ዘሎ፣ ገንዘብ እቶት ዝግበሮ ዘሎ ናይ መራኽብ ንግዲ እዩ። ሕጂ ንምሳሌ ካናል ኦፍ ፓናማ ንምጻእ፣ መን ትቆጻጸሮ? ኣሜሪካ ትቆጻጸሮ። ስትሬት ኦፍ ጂብራልታር ትምጻእ። በቲ ሓደ ሞሮኮ፣ በቲ ሓደ ስፔን ኣላ። ስፔን ዩሮፕያን ዩኒየን፣ ዩሮፕያን ዩኒየን ይቆጻጸርዋ ንዓ። ስዌዝ ካናል ንምጻእ፣ ግብጺ ትቆጻጸራ፣ በቲ ካልእ ኣሜሪካ ማለት እዩ። ስትሬት ኦፍ ሆርሙዝ ንምጻእ፣ ኢራን ትቆጻጸራ። ስትሬት ኦፍ ማላካ ንኺድ፣ ኣብ ኢንዶኔዝያን ማሌዝያን ሲንጋፖርን ዘላ ቻይና ትቆጻጸራ። እታ ሓንቲ ተሪፋቶም ዘላ ኣየነይቲ እያ? ባብል መንደብ እያ። እዚኣ ኤርትራን ጅቡትን የመንን ዘለዋ። እቲ ኩሉ ናይዘን ሃገራት እዚኣተን ሓይልታት ኣብ ጅቡቲ ዝኣቱ ዘሎ ኸኣ ነዛ ቦታ እዚኣ ንምቁጽጻር እዩ። ስለዚ ዕማሞምን ጉዳዮምን እዩ ዝግድሶም ብመጀመርያ። ነተን ካልኦት ሃገራት ኣይሓልዩለንን እዮም። እኳ ደኣ ክጸቕጥወን ወይ ፖለቲካ ፋሕፋሕ ፈጢሮም ከም ዝቆጻጸርዎም ክገብሩ እዮም ዝገብሩ። ከምዚ ናይ ኢትዮጵያ ዘሎ። ፌልትማን ይኸይድ፣ ኣንቶኒ ብሊንከን ይኸይድ፣ ንኢትዮጵያ ይመላለስ። እንታይ ንምግባር እዩ? እታ ሃገር እንተ ደኣ ትምእዘዞም ክትክእል ኮይና ክትምእዘዞም፣ ድሕር ክትምእዘዞም ዘይትኽእል ኮይና ኸኣ ካልእ ስልትታት ፈጢሮም ዝልቕልቕ ከም ትብል ገይሮም ንሳቶም ምእንቲ ክቆጻጸርዎ እዮም። እዚ እዩ ናይ ግሎባላይዜሽን ሕጂ ጉያ ዘሎ። ኣብ ርእሲ እዚ ሕጂ ኣብ ኣሜሪካ ኣብ ኒካራጓ ካናል ክትከፍት ትደሊ ኣላ ቻይና፣ ከምቲ መደብ ዘሎ። ኣሜሪካ ቻይና ኣብ ኒካራጓ ካናል ክትከፍት ይደልይዋ ኣለዉ፣ ምኽንያቱ ንፓናማ ካናል ክትወዳደሮም። ኣብ ታይላንድ እንድሕር ኬድካ ሕጂ እቲ ናቪጌሽን፣ እቲ ሜሪታይም ብበዓል ቻይና፣ ብፊሊፒን፣ ብኢንዶኔዝያ፣ ብማሌዝያ፣ ብኩለን እዚአን ሲንጋፖራት ገለመሌታት ዝመጽእ ካርጎ ናይ ዓለም ንታይላንድ ተዃሊሉ ስለ ዝሓልፋ ኣብ ላዕሊ ናይ ታይላንድ ሓደ ካናል ንምኽፋት ከዓ ቻይና ትደሊ ኣላ። ርእዮ እዚ ቻይና እዚ ጥራሕ ደይ ካብ ቻይና ተበጊሱ ብራሻ ገይሩ ብኣላስካ ሓሊፉ እንተ ብትሕቲ ምድሪ እንተ ብልዕሊ ምድሪ ሓሊፉ ትሬን ንኣሜሪካ ክኣቱ ትደሊ ኣላ። እዚ ሲልክ ሮድ ዝበሃል ቻይና ትፈጥሮ ዘላ ርእዮ ምግባት ጥራሕ እዮም። ዓለም መን ተቆጻጸራ መን ገበት ኣብዚታት እዮም ዝኣትዉ። እዚ እዩ ዝግድሶም። ስለዚ ካብዚኦም ትጽበዮ ነገር ኣይህሉን እዩ። ንጥቕምታቶም ኢሎም ገብሩ እዮም። ንጥቕሚ ህዝብን ነታ ጥቕሚ ናቲ ሃገር ኢሎም ግን ኣይገብሩን እዮም። እዚ ኣለካ ካልኣይ። ሳልሳይ እቲ ከም ሓሳብ ሕጂ እቲ ናይ ባይቶታት ናይ ምግባእ ናይ ኤርትራውያን ምትእኽኻባት ብዙሕ ዓመታት ከይዱ ስትራቴጂ ዘይትዕወት ስለ ዘላ፣ እስኻ ብሕጂ ብዝወሓደ ጌርካ ሲ መሰጋገሪ መንግስቲ ምፍጣር ገለ ብዝወሓደ ቁጽሪ ትገብር ኣይትነቕ። ኩሎም ኣብኣ ድመጹ ንኤርትራ ተበጊሳ ኣላ ነፋሪት ወይ ባቡር ተተባሂላ ኩሉ እዩ ድመጽእ ባልጁ ሒዙ። ኣነ ክነግስ፣ ኣነ ክነግስ እኳ እዩ ዘሎ። ስለዚ እዚታት ኣሎ። ግን ሕጂ ከም ሓሳብ ትመጽእ ቁሩብ ነገር ኣላ። ንኤርትራ ፍታሕ ክኾኖ ዝኽእል ሓደ ትራንዚሽናል ኮሚቴ እንድሕር ቆይሙ ጥራሕ እዩ። እዚኣ ዶ ኢንጂነር ፍጹም ኣብርሃም ኣብ ሓደ ኣጋጣሚ ተንኪፍዋ ነይሩ፣ ትድገፍ ርእይቶ ኸኣ። ሓንቲ ትራንዚሽናል ኮሚቴ ክትቀውም ኣለዋ። እዛ ትራንዚሽናል ኮሚቴ እዚኣ ብዓቕሚ ዘለዎም ንሃገሮም ዝብጀዉ፣ ሰልፍታት ዘይብሎም፣ ውድባት ዘይብሎም፣ ብሃገር ጥራሕ ዝሕለቑ ውሑዳት ኮይኖም ሰነድ ከውፅኡ ይኽእሉ እዮም። በዚ ሰነድ እዚ ገይሮም ፅባሕ እዚ ስርዓት ተዳወዲቑ ሃጓፍ ምእንቲ ከይርከብ ነቲ ህዝቢ ድሓር ኣብ ሕጋዊ ኣሰራርሓት ነቲ ሃገር ኣእትዮም ኣምሪፆም ኣቢሎም ስልጣኖም ኣረኪቦም ዝወፁ። እዚኣ ርእይቶ እዚኣ ኣብ መንጎ ኤርትራውያን ሰፊሓ ተራእያ ምይይጥ እንተገበርናላ ብኣይን ብኣኻን ዝውዳእ ኣይኮነትን። ኣዕሚቕካ እንተረኣኻያ እንተተማየጥካላ ደሓሸት እያ ዝብል ኣነ እዚኣ እያ። እወ፣ ጽቡቕ እዩ። ዳርጋ እዛ ኣነ ዝብላ ጸብሓ እውን ካብኡ ኣይትፍለይን እያ። እቲ ውሑዳት ዝብል ዘለኹ ንምንታይ እየ? እተን ኩለን ክካፈላ ናይ ግድን እንድዩ። ግን ንሳተን በባይቶኤን ኣእሚነንኦ እንተ ደኣ ኮይነን ናይ ኩሉ ህዝቢ ምስታፍ ኣየድልየንን እዩ። ምኽንያቱ ናይ ባጀት ጉዳይ ስለ ዘሎ። ናታቶም ክልተ ሰለስተ ወከልቲ ተሰዲዶም፣ እቲ ዝበዝሐ ሲቪላዊ ምሁር፣ ከምዚ ክትብሎ ዝጸናሕካ ናይ ፖለቲካ ብልሽውና ዘይብሉ ቪዥነሪ ዝኾነ ክመርሕ ዝኽእል ኣብ ውሽጢ እዚኣቶም ክመርሑ ከም ዘለዎም ናይ ግድን እዩ። እዚኣቶም ጥራይ ከኣ እዮም ንኤርትራ፣ መጻኢ ኤርትራ እንታይ ክትመስል ከም ዘለዋ ክገብሩ ዝኽእሉ። እዞም ፖለቲካውያን ኣይኮኑን። እዚኣቶም ካልኦት ፖለቲካውያን ክመርጹን ክምረጹን እንተዘይኮይኖም፣ ዘላለም ኣብኡ እንዳደቆሱና ክነብሩ እንተዘይኮይኖም፣ ኤርትራ እንታይ ትመስል ወይ ከመይ ክትከውን ኣለዋ ዝብል ኣብ ሓንጎሎም ዘሎ ኣይመስለንን። ስለዚ ዳርጋ ካብቲ ትብሎ ዘለኻ ዝተፈልየ ኣይኮነን። ጽቡቕ ቪዥን እዩ እዚ እውን እንተ ደኣ ክነዕብዮ ክኢልና። እወ፣ ንምሳሌ ኣብቲ ናይ 2012 ዝተገብረ ኤርትራዊ ሃገራዊ ባይቶ ዲሞክራሲያዊ ለውጢ ጉባኤ ኣዋሳ ዝመርሖ ዝነበረ እምሃ ዶሜኒኮ እዩ። እምሃ ዶሜኒኮ ኤርትራዊ እዩ። ኣብ ጥልያን ይነብር፣ ዜግነት ናይ ጥልያን ኣለዎ። ኣብ ዩሮፕያን ዩኒየን ከዓ ዓቢ ፖዚሽን ዘለዎ እዩ። ግን ኣባል ውድብ ኣይኮነን፣ ኣባል ሰልፊ ኣይኮነን፣ ወላ ሓንቲ ኣይኮነን። ስለዚ ነተን ኩለን 36 ድየን 35 ተሳቲፈን ዝነበራ ብኮታ ቁፅሪ ገይሩ ንክህበን ከማን ንሱ ካልኩሌት ብዝገበሮ እዩ። ስለዚ እቲ ዝሓሸ ኣባላት ናይ ውድባት ናይ ሰልፊ ዘይኮኑ ንሃገሮም ክብጀው ዝኽእሉ ኤርትራውያን ብውሑዳት ኮይኖም ብሕጊ ዝተማህሩ ንሳቶም መደባት ኣውፂኦም ክሰርሑልና እቲ ዝሓሸ። እቶም ካልኦት ተልካ ግን እቶም ናይ ሰልፍታት ተሰሊኾም እትዮም ንስልጣኖም ክሰርሑ እዮም፣ ንውድቦም ክሰርሑ እዮም። እቲ ፀገማት እዚ እኮ እዩ ዝመስል። ኣነ ከምታ ኣቐዲመ ዝበልክዋ ምሁራት ኤርትራውያን ግዱሳት ብጅዋት ንሃገሮም ዘገልግሉ ሓደ ሃጓፍ ተተረኺቡ ንሶም ስልጣን ሒዞም ነቲ ናይ ሃገራዊ መደባት ኣውፂኦም ህዝቢ ካብ ውሽጥን ካብ ደገን ኣብኡ ሰኺዖም ነቲ ሃጓፍ ናይ ምምላእ ከካይድዎ ይኽእሉ እዮም ዝብል እምነት እያ ነጊሳትኒ ዘላ ኣነ መቸም ሕጂ። ግርም፣ ዳርጋ ቁሩብ ምፍልላይ እንድዩ፣ እሱ ከዓ ንቡር እዩ። ዳያሎግ ክንገብሮ ኣይኮንናን፣ ዳያሎግ ጌርናያ ዳርጋ፣ ምኽንያቱ ቴሌፎን ደዊልካ ናይ ምእታው ናይ ዕረፍቲ ስለ ዘየሎ፣ እታ ቴሌፎን እውን ዳርጋ ሕጂ 20 ደቂቃ እያ ተሪፋታ ዘላ ክትመውት። ሕጂ ኣብቲ ካልእ ሕቶ ክንኣቱ። ጥቕስ ኣቢልና ሓሊፍና ከይድና ነርና፣ እዛ ናይ ኢትዮጵያ ነዞም እሱራት ምፍትሑ፣ ናይ ወያነ እሱራት ዘሎ ምፍትሑ፣ ምስ ኤርትራ ከይተማኸረ እንተ ደኣ ኮይኑ ገይርዎ፣ ብዓይኒ ኤርትራ ከም ክሕደት ዝፈጸመ ኣብይ ኮይኑ ዶ ይረኣይ ይመስለካ? ሕራይ፣ ቀዳማይ ነገር ዕርክነት ናይ ኢሳያስን ዕርክነት ናይ ኣብይን ብመትከል ማዕቢሉ ዝመፀ ኣረኣእይኦም ሓደ፣ ኣተሓሳስብኦም ሓደ ዘይኮነ፣ ብፅልኢ ወያነ ጥራሕ እዮም ተፋቒሮም እዞም ክልተ እዚኦም። እዚኣ እታ ደራኸበቶም። ስለዚ እዚኣ ርክብ እዚኣ ድማ ብዙሕ ኣዕሚቋ ክትሰርሕ ትኽእል ኣይኮነን። ምኽንያቱ ብኣንጻር ወያነ ጥራሕ እዮም። ኣብቲ ኲናት እውን ንሪኦም ኣለና። ፌደራል በትሃርም፣ ኤርትራ እውን በዚ ትሃርም። ስለዚ ንወያነ ናይ ምጥፋእ ጥራሕ እታ ዕርክነቶም፣ ካብኡ ንላዕሊ እትኸይድ ነገር የላን። ምናልባሽ እቲ ጉዳይ ተተዕሪፉ፣ ምናልባሽ ኣብ ገለ ግርጭታት እውን ክኣትዉ ይኽእሉ ይኾኑ እዮም። ምኽንያቱ ብሓባር ዝገበርናዮ ውግእ ውፅኢቱ እንድሕር እቲ ፌደራል ተዓዊቱ፣ ኤርትራ እውን ኣነ ዝግብኣኒ እጃማት ኣሎ ኢላ ክትሓትት ትኽእል እያ። ምኽንያቱ ሰራዊት ናይ ኤርትራ ኣብኡ ተሰዊኡን ገለን ከሎ ስቕ ኢላ ክትሓልፎ ኣይኮነን። ምትሕትታት ክመጽእ እዩ፣ ምጽብጻብ ክመጽእ እዩ። ስለዚ እዚ ኣሎ ንነዊሕ ከኺዶም ዘይክእል ንኢትዮጵያን ብዓይኒ ረኣያ እዚ ትብሎ ዘለኻ ወላ እኳ ሓቂ እንተኾነ፣ መንግስቲ ኤርትራ ናብኡ ገጹ ዘድህብ ኣይመስልን እዩ። ኤርትራ ብብዙሓት ገዛእቲ ተጎዲኣ እንክንሳ፣ ካብ ጥልያን ጀሚርካ፣ ካብ እንግሊዝ፣ ካብ ኢትዮጵያ ከምቲ ቀዲምካ ዝገለጽካዮ ጥቓ ፍርቂ ሚልዮን ዝኸውን ህዝቢ ኣጥፊኡ፣ ንብረትን ዘጥፍአ ስርዓት ናይ ሃይለ ስላሴ ከሎ፣ መንግስቲ ኤርትራ ነዚ ካሕሳ ኣይሓተተሉን። ብኣንጻሩ ናይ ዶብ ጉዳይሲ ኣገዳሲ ኣይኮነን ዝበለሉ ግዜ እውን ነይሩ እዩ። ሕጂ ተመሊሱ ነዚ ናብ ኢትዮጵያ ዝግበር ዘሎ ዕግር ዝስውኡ ዘለዉ ደቅና ካሕሳ ክግባኣኒ ክሓትት ኢልካ ምሕሳብ እንድዒ ኣብ ሓንጎሉ ናይ ከምኡ ዘሎ ኣይመስለንን። ወል፣ ቃል ብቓል ካሕሳ እንተዘይኮነሲ ገለ ዝግብኣና ነገር ኣሎ ኢሉ ክሓትት ይኽእል እዩ። ይኽእል እዩ። ኣብዚ እኮ እቲ ንሕና ፒስ ሪኮንሲሌሽን ኢሎም ምሁራትና ዝዛረብሉ ዘለዉ ሕጂ ዓዲ ዓዲ እንዳኸዱ ምስ መን ዘብለና ዘሎ እኮ እዚ እዩ። ብቐዳማይ እቲ ዝነበረ ቁስሊ ናይ ቅድም ከይሓወየ ከሎ ተመሊሱ ካልእ ቁስሊ መጺኡ እንከሎ ንሕና ኸኣ ንኤርትራ ሲ ፒስ ኤንድ ሪኮንሲሊየሽን ብመጀመርያ ክግበር ኣለዎ ዝብል ኣረኣእያ ዘለዎም ብዙሓት ምሁራት ኣለዉ። ኣዚፍ ፒስ ኤንድ ሪኮንሲሊየሽን ኣብ ኤርትራ ሓድሽ ነገር ዘእትዉ ዘለዉ እዮም ዝመስሉ ክዛረቡ ከለዉ። እዚ ግን ኣብ ሃገርና ንቡር እዩ ነይሩ። ኣብ ሃገርና ብግራት ድዩ፣ ብቓድራ ድዩ፣ ብጥሪት ድዩ፣ እንዳተዋግአን እንዳተፈናቐለን ዝመጸ ህዝቢ እዩ። ብሓጺሩ፣ ሃዘጋን ሃዘጋን ተሪኢኻዮም ዘካየድዎ እዋን፣ ብቋዓይን ዝኸደ ተሪኢኻዮ፣ እዞም ዓሳርታን ሳሆን ዝገበርዎ እንተ ሪኢኻዮ፣ እቲ ህዝቢ እንዳተፈዓለ መጺኡ ከምኣ ስለ ዝኾነ ኸኣ ናብ ኢትዮጵያ ዝወደቐና። ሕጂ ንሕና ፒስ ኤንድ ሪኮንሲሊየሽን ንብል ዘለናስ ምስ መን ኢና? ምስ ኢትዮጵያ ኢና ፒስ ኤንድ ሪኮንሲሊየሽን ወይስ ነቲ ካሕሳ ናይ በዓል ጥልያን ናይ በዓል እንግሊዝ ኢና ፒስ ሪኮንሲሊየሽን ንብል ዘለና ወይስ ነዚ ኣብ ኤርትራ ዘይሰምዕ ዘሎ ስርዓት ምስኡ ኢና ፒስ ኤንድ ሪኮንሲሊየሽን ንሓትት ዘለና? ምስ መን መስለካ? ፒስ ኤንድ ሪኮንሲሊየሽን መጀመርያ ኣብ ገዛእ ርእስኻ ኢኻ ትሓትት። ሕጂ እንታይ ማለት እየ? ፒስ ኤንድ ሪኮንሲሊየሽን ክበሃል ከሎ ኣብ ኤርትራ ብክልተ ወገን ክንሪኦ ኢና። ሓደ እቶም ባዕዳውያን ዝፈጸሞ፣ ሓደ ኤርትራውያን ብገዛእ ርእሶም ኣብ ኤርትራ ዝፈጸሞ ክረአ ኣሎ። ከምቲ ቀዲምካ ዝበልካዮ ዕርቂ፣ ዕርቂ እዩ። ንሕና ሕጊ እንዳባና እዩ። ባይቶና ዕርቂ እዩ ዝብል። እወ። ዕርቂ ዘይቅበል ኣብ ፍርዲ ይኣቱ። ከምኡ እኮ ሓደ ዳኛ ሕጂ ኣብ ሓደ ዓዲ ተኻሲሶም እንድሕር መጺኦሞ፣ እታ ነገር ምእንቲ ክትቃለለሉ ብሽማግለ ከፈቲንኩም ዶ ይብሎም። እምበኣር ኣይፈተና፣ እምበኣር ቅድም ብሽማግለ ፈትኑ ይብሎም። ስጋብ እሶም ሽማግለኦም ፈቲኖም ዝመጹ እሱ ነታ ነገር ኣጻጽይዋ ጽንሕ። ሽዑ ድሓር ተዓረቑ ይብሎም። ቃሎም ምስ ሰምዐ እሞ እዚ ዕርቂ ክግበረሉ ክእል እዩ፣ ተዓረቑ ይብሎም። ድሕር ተቐቢሎማ እታ ዕርቂ ጽብቕቲ፣ ኣይተቐበልዋ ናብ ሕጉ ይኣቱ። ግን እታ ዕርቂ ኩሉ ግዜ ዝበደለ ካሕሳ ከፍል እዩ። ንቡር እዩ ሃገርና ነይሩ እዚ ጉዳይ እዚ። ወላ ንኢትዮጵያ እውን እኮ ስጋዕ በጌምድር ደፊእና ዝሓዝናሉ ግዜ ነይሩ እዩ። ክንዕረቕ ከለና ግን ምስኣቶም ብመውስቦ ተዓሪቕና፣ ደም መሕወዪ። እንተ ደኣ ብጥሪት ኮይኑ ከኣኒ እቲ ዝበደለ ካሕሳ ይኽሕስ፣ ሽዑ ይቕረ ቅረ ይበሃሉ። ናይ ሲምቦል መግበሪ፣ በጊዕ ይኹን ብዕራይ ይኹን ሓሪዶም ኣብኡ ክሰትዩን ክጻወቱን ሓዲሮም በዚ ይድምድምዎ። እታ ጋር ግን ኣይትተርፍን እያ ኩሉ ግዜ። ስለዚ ካሕሳ ከይተቐበልካዮ፣ ከየሕወኻዮ ዝመጽእ ዕርቅን ሰላምን ኮንቱ እዩ። ተመሊሱ ጽባሕ ንግሆ ከቃትለካ ዝኽእል ጉዳይ እዩ። ኣነ ንሓወይ ዝቐተለለይ ወይ ሓደ ኤርትራዊ ከም ዝበልካዮ 40፣ 50፣ 60 ሰባት ዝቐተለ፣ ጽባሕ ንግሆ ዕርቅን ሰላምን ተገይሩ እዩ ተባሂሉ መጺኡስ ኣብ ዓደይ ክስዕስዕ ክሪኦ ከለኹ ነቦይን ንሓወይን ዝቐተለለይ ሰብ ስቕ ኢሉ ዝርእዮ መስለካ? ኣይመስለካን እዩ። ብካሕሳን ብሰላምን እንተ ደኣ ወዲእካዮ ጥራይ እቲ ጠጠው መዕጸዊ ክትገብረሉ ትኽእል ይመስለኒ ኣነ በል። ጽቡቕ ኣላ። ሕጂ እታ ሬድዮ ናተይን ናትካን እንድያ ኮይና ዘላ። ወዲእና ኢና ሕጂ እቲ ጉዳይ። ሕጂ ብዓሚቕ ምእንቲ ክንዛረብ፣ መድረኻት ኣለዎ እቲ ዕርቂ እውን ከምቲ ክትገልጾ ዝጸናሕካ። እወ። ቅድም በዳሊ መን እዩ? እቲ በደል እንታይ እዩ? እዚታት ኩሉ እዩ ዝፍለጥ። ብድሕሪኡ ኸኣ ሕጂ ኣብ ኤርትራ ዕርቂ ክንገብር ኢና እንድሕር ኢልና፣ እቲ ኩሉ ተገይሩ ዝበሃል ነገር ክመጽእ ኣለዎ። መን ገይርዎ፣ መዓስ ገይርዎ፣ ኣበይ ተገይሩ፣ ከመይ ተገይሩ፣ እዚ ኩሉ ክዝርዘር ክኽእል ኣለዎ። እዚ ኩሉ ምስ ተዘርዘረ ሽዑ ብዕርቂ ዝኸይድ ብይቕሬታ ዝኸይድ ብይቕሬታ ይኸይድ፣ ብካሕሳ ዝኸይድ ብካሕሳ ይኸይድ፣ ብፍርዲ ዝኸይድ ብፍርዲ ይኸይድ። ወላቶም ዝገበርዎ ኣይሃልዎ። ውሳኔ ተወሲዱ፣ እዚ ተገይሩ፣ እዚ ተገይሩ፣ እዚ ተገይሩ፣ እዝን እዝን ብኸምዝን ተገይሩ፣ ከምዚ ዝመሰሉ ሰባት ገይሮሞ፣ እዚ መቕጻዕቲ እዚ ይግብኦም ነይሩ፣ ብህይወት የለውን፣ ግን እቲ መቕጻዕቱ እዚ እዩ ተባሂሉ ብግልጺ ነቲ ህዝቢ ኮፍ ከተብለሉ ኣለካ። Very good። ብጣዕሚ ጽቡቕ። እቲ ኩሉ ሰብ ሽዑ ኩሉ በደላቱ ተገሊጹሉ፣ በዳሊኡ መን ምዃኖም ዝተፈልጠ፣ ፍርዲ ተዋሂብዎም ምስ ተፈልጠ፣ ኩሉ ረጊኡ ዘፍ ኢሉ እዩ ዝነብር። ነዚታት ከይኣተኻ እንድሕር ሓሊፍካ ግን፣ ኣብኡ ከሎ ብዕበጦ ዕበጦ ሰላም እንድሕር ጌርካ ግን፣ ዳሕራይ ጽባሕ ንግሆ ፈርፊሮም ዘውጽእዎ ነገራት ኣሎ። ንሕና ተውጺዕና ኔርና፣ እዚ ተራእየናን እዚ ተገብረልናን ትበሃል። ከምዚ ናይ ወያነ ሕጂ ዝብላ፣ ወላ ገብሩ ኣስራት ዝብሎ፣ ናጽነት ኤርትራ ክንውስን ከለናስ ኣይተረድኣናን። ከም ብሓድሽ ነቲ ኩሉ ጉዳይ ሪቫይዝ ጌርና ክንሪኦ ኣለና። ከምኡ ጌርና ርኢና፣ ኤርትራ ፓርት ናይ ኢትዮጵያ እያ እምበር ሃገር ኣይኮነትን ዝብል። እዚ እንታይ ኣብቲ መጀመርያ ክትገብሮ ከለኻ ኣዳቒቕካ ንኹሉ ነናቱ ሂብካን ገሊጽካን ፍርዱን ዕርቁን ምባል። ካሕሳ ምውሳድ ከኣ ነውሪ የብሉን። ካሕሳ እኮ ኢንሹራንስ ዝማልካ ትጋጮ ምስ ገንዘብ ወይ ገለ ትሓምም ኢንሹራንስ ትወስድ ኣለኻ፣ እሱ እንዲ ካሕሳ። ስለዚ ካሕሳ ንዝግብኦ ሰብ ካሕሳ ትቦ። ኣነ ክከሓሰ ከምቲ ናይ ዓድና ባህሊ ግን ኣነ በላዕ ካሕሳ ኣይኮንኩን ድብል እንተ ደኣ ኮይኑ ድማ እሱ ዝውስኖ ጉዳይ እዩ። እወ፣ ግን እቲ ዝዓበየ ካሕሳ ንሕና ናይተን ገዛእትና ኢና ዘይተዘርበሉ። ኩሉ ብኸምዚ ዕምቆታት ክኣቱ ክኽእል ኣሎ። ድሓር ጥልያን ድዩ፣ እንግሊዝ ድዩ፣ ሃይለ ስላሴ ድዩ፣ ደርጊ ድዩ፣ እቲ ኩሉ እሶም ዝገበርዎ ተጸብጺቡ ክመጽእ ኣሎ። እዚ ጀነሬሽን ሕጂ ዘሎ ክሕተተሉ ድዩ ይሕተተሉን ካልእ ጉዳይ እዩ። ኤግዛክትሊ። ሃገር ክትመተ ብኸመይ ገይራ ነቲ ነገር ከተዳቕሶ ትኽእል ምስቲ ዝበደለቶ ሃገር ከኣ ናታ ጉዳይ ጥራሕ እዩ ዝኸውን። ግድን ኣይኮነን። እቶም ሰባት ኣብ ሕጊ ቀሪቡ ክቕተሉ ኣለዎም ወይ ካብ ጉድጓዶም ኣውፂእኻ ክፍረዱ ኣለዎም፣ እሱ ኣይኮነን። ሕጊ ሰሪሑ ግን እቲ ነገራት ኩሉ ብግልፂ ተቐሚጡ ፍርዲ ተዋሂብዎ እቲ ኩሉ ህዝቢ ገባሪ ዝተፈፀመን ፈፃምን ኩሎም ረጊኦም ተቐቢሎሞ ንኩሉ ብሰላም ብድሕሪ ሕጂ ክነብረሉ ዝኽእሉ መንገድታት እዮም ዝፈጥሩ። ንሕና ከም ኤርትራውያን ከኣ እዚኣ ኢና ንርኢ። ኦኬ፣ እሞ ዮሃንስ ኣለኻ ዲኻ? እወ፣ ኣብኣ ሓንቲ ርእይቶ ክህብ ደልየ። እወ፣ ብኡ ኣነ ሕጂ ንዓኻ ዝሓተካ ዘሎ ወዲእና እኒና እቲ ሕቶታትና ዳርጋ። እወ፣ ኣብዛ ሕጂ ከማል ክገልጻ ዝጸንሐ፣ ከማል፣ ብጣዕሚ ጽቡቕ ትንተና፣ የቐንየልና። ዮሃንስ እየ ካብ ስኒትና። ኣብዛ ናይ ካሕሳ ዝበልኩማሲ፣ ኩሉ እቲ ዝበልካዮ፣ ካብ መግዛእቲ ጢልያን ኣትሒዙ ኣብ ልዕሊ ኤርትራውያን ዝበጽሐ ጉድኣት ጀሚርካ፣ ኣብ ስርዓት ሃይለ ስላሴ፣ ደርጊ፣ ካሕሳ ዝበሃል ህዝቢ ኤርትራ ኣይረኸበን። ስለዚ እዚ ብግቡእ ክንተሓሳሰበሉ ዝግብኣና እዩ። ንኣብነትሲ ኣብ ናይ ጀርመን፣ ኣብዚ ዝሓለፈ ዓመት ሓንቲ ናይ ኣፍሪቃ ሃገር ናይ ቀደም ኣብ ልዕሊኦም ዝፈጸምዎ ግፍዕታት፣ ካሕሳ ምስ ይቕረታ ሓዊሶም ክህቡ ምዃኖም መብጽዓ ኣትዮም ማለት እዩ። ሕጂ ንሕና ኤርትራውያን እውን እዚታት ኩሉ ግዜ ጽባሕ ንግሆ እቲ ስርዓት ንህዝቢ ዝሓሊ ስርዓት ምስ ተኸልና ኣብ ኣጀንዳ ከነምጽኦ ዝግብኣና እዩ ማለት እዩ። ኣብዚ ናይ 98 ዝነበረ ዶባዊ ኲናት ምስ ኢትዮጵያ፣ ሓንቲ ንዝወረደ ጉድኣታት መርሚራ ካሕሳ ክወሃብ ዘለዎ ትውስን ኮሚሽን ቆይማ ነይራ፣ ፍርዲ እውን ተዋሂቡ ነይሩ። ሕጂ ኣብኡ እቲ ዝተዋህበ ናይ መወዳእታ ፍርዲ እንታይ እዩ ነይሩ? ንኤርትራ ክወሃብ ዝግብኦ ካሕሳ 161 ሚልዮን ዶላር ናይቲ ኣብ ኤርትራ ዘቕረበቶ ወሪድኒ ዝበለቶ ጉድኣት ማለት እዩ። ከምኡ እውን ብግለሰባት እዚ ክሳራ ወሪድና ኢሎም ንዘመልከትዎ ከዓ ተወሳኺ 2 ሚልዮን፣ ጠቕላላ 164 ሚልዮን ዶላር ካሕሳ ንኤርትራ ክወሃብ ኣለዎ ተባሂሉ ተበይኑ ማለት እዩ። ኢትዮጵያ እውን ካብ ሸነኽ ኤርትራ ንዓይ ጉድኣት ኣብፂሓትለይ እያ ኢላ ዘቕረበቶ ጠለብ 174 ሚልዮን ከዓኒ ንኢትዮጵያ ካሕሳ ይግባእ እዩ ካብ ኤርትራ ተባሂሉ እቲ ውሳኔ ተወሲዱ ማለት እዩ። ብኻልእ ኣዘራርባ ኢትዮጵያ 10 ሚልዮን ዶላር ካብ ኤርትራ ካሕሳ ንኽወሃባ ተወሲኑ ማለት እዩ። ስለዚ እቲ ኢትዮጵያ ወሪድኒ ዝበለቶ ጉድኣት ዝያዳ ስለ ዝኾነ ንኢትዮጵያ ካሕሳ እዚ ኸዓ ኤርትራ ብዘይ ተቃውሞ ተቐቢላቶሲ ኣተግቢራቶ ማለት እዩ። ኢትዮጵያ ግን እዚ ጥራይ ኣይኮነን ዝብፅሓኒ ነይሩ፣ ኣዝዩ ውሑድ እዚ፣ ካብኡ ንላዕሊ ካሕሳ ክወሃበኒ ነይርዎ ዝብል ርእይቶ ነይሩ። ኣብዚ ሕጂ ኣነ ክዛረቦ ዝደሊ መብዛሕትኦም ኤርትራውያን እቲ ናይ 98 ዝነበረ ዶባዊ ኲናት ከም ዝተራቐሰ ዝፈልጥዎ የለን። ምኽንያቱ እቲ ጉድኣት ዝወረደ ህዝቢ ዋላ ሓንቲ ዝተኻሕሶ ነገር የለን። እተን መንግስታት እየን እቲ ኲናት ጀሚረንኦ፣ እቲ ህዝቢ ዝወረደ ጉድኣት ዋላ ሓንቲ ዝሓወየ የለን ማለት እዩ። እዚ ኩሉ ዝጥቀስ ሚልዮናት እተን መንግስታት ጥራይ ኣብ ሓድሕደን ኣጣፊአንኦ ማለት እዩ። ሕጂ ኣብዚ ነቶም እዚ መደምደምታ ተገይሩሉ እዩ ማለት እዩ። ተኸሓሒሱ እዩ ብሸነኽ መንግስታት ይኹን ብሸነኽ ናይ ሃገራት እዚ ናይ 98 ዝነበረ ኲናት። ሕጂ ኣነ ዝገርመኒ እዚ ሕጂ ዝካየድ ዘሎ ኲናት ከም ሕነ መፍደይ ወይ ከዓ ከም ሕነ ምውፃእ ገይሮም ዝርእይዎ ሰባት ኣለዉ። እዚ ግን ናይ ብሓቂ ግጉይ ምዃኑ ኣብዚ ሕጂ ክገልፆ ዝፀናሕኩ ዶኩሜንትድ እዚ ኣብ ኢንተርነት ኣብቲ ፌስቡክ ናይ ስኒትና ኣብኡ ሼርድ ኮይኑ ኣሎ። ፓብሊክሊ ኩሉ ሰብ ክረኽቦ ዝኽእል ዶኩሜንትታት እዩ ማለት እዩ። ስለዚ ሰብ በዚ ናይ ካሕሳ ካብ መፀ ክንፀር ዝግብኦ እዩ ማለት እዩ። ሕጂ ምስዚኣ ተኣሳሲረ እንታይ ክብል ይደሊ፣ እዚ ሕጂ ኣብ ዕለት 4 ወርሒ 11 2021 ዝጀመረ ኲናት ምስ ኣብ ኢትዮጵያ ማለት እዩ፣ ብፍላይ ኣብ ትግራይ፣ እዚ ናይ ኤርትራ ምትእትታው ፕረሲደንት ዋላ ሕጂ እውን ኣብዚ ናይ ትማል ዝነበረ ቃለ መጠይቁ ባዕሉ ዘረጋገፆ ማለት እዩ ከም ዝኣተወት ኤርትራ። ሕጂ ኣብኡ ተፈፂሙ ዝበሃል ግፍዕታት ወይ ከዓኒ እንታይ እሞ ክንብሎ ኢና፣ እቲ ዝስማዕ ዝነበረ ኣዝዩ ዘስካሕክሕ እዩ ማለት እዩ። ሕጂ ፅባሕ ንግሆ ተፃርዩ እዚ ኩሉ ክሳራታት እዚ ንሕና ተሰከምቲ ዕዳ ኢና ንኸውን ዘለና ከም ሃገር ማለት እዩ። ስለዚ ብዝኾነ ይኹን ምኽንያት ዋላ ሓንቲ ደቂቕ እውን ትኹን እዚ ኲናት እዚ ክቕፅል ከም ዘይብሉ ኩላህና ኤርትራውያን ክንቃወሞ ዝግባኣና እዩ። ብዓብዩ ከዓኒ ጉድኣት ኣብ ልዕሊ ደቅና፣ ደቂ ደቅና፣ ኩሉ እዚ ብሃገራዊ ኣገልግሎት ሽም ተባሂሉ ኣብኡ ኣትዩ ዘሎ ዝጠፍእ ዘሎ ኤርትራዊ እዩ ማለት እዩ። ክንደይ ጠፊኡ ፅባሕ ንግሆ ክንሰምዖ ኢና ማለት እዩ። ኤርትራዊ እውን ኩሉ ከብዲ ሓቒፉ እዩ ዝነብር ዘሎ ማለት እዩ። ስለዚ ንሕና ብዝኾነ ይኹን ምኽንያት እዚ ኲናት እዚ ንኤርትራውያን ዘርብሕ ኣይኮነን። ፅባሕ ንግሆ እቲ ምክሕሓስ ምስ መፀ ከዓ ኢትዮጵያ ድያ ንዓና ክትክሕሰና ወይ ከዓ ንሕና ኢና ክንክሕሳ ርዱእ መስለኒ። ተጋሩ እንተስ ምስ ማእኸላይ መንግስቲ ዘለዎም ሽግር ንህላውነቶም ኣብ ሓደ ሰሚሮም ይቃለሱ ኣለዉ። ንሕና ኤርትራውያን ኣብ ጉዳይ ናይ ኢትዮጵያ ዘእቱ የብልናን። ተጋሩ ይኹን ኢትዮጵያውያን እውን ኣብ ጉዳይ ናይ ኤርትራ ዘእቱ ምኽንያት ክህልዎም ኣይግባእን እዩ። ጉዳይና ባዕልና ንፍታሕ። ንሕና ኣብ ገዛና ዘሎ ምድሪ ቤት ነፅሪ፣ ነቲ ስርዓት ኣሊና ሓደ ፍትሓዊ ስርዓት ንተካእዮ። ኢትዮጵያውያን ከዓ ከምኡ ግበሩ፣ ካልኦት ጎረባብትና እውን። ስለዚ ፅባሕ ንግሆ ሓደ ፍትሓዊ ዝኾነ ስርዓታት ኣብ ሃገራትና እንተ ደኣ ተተኺሉ፣ እዚ ህዝብታት ናይ ቀርኒ ኣፍሪቃ ብሰላም ክነብር ይኽእል እዩ። ካብቲ ብኸምዚ ዝኸይድ ዘሎ ከዓ ናይ ብሓቂ ናይ ሓባር ታሪክ ኣለና፣ ናይ ሓባር ረብሓታት ኣለና ከም ህዝብታት። ኩሉ ዘሎ ፀጋታትና ከዓኒ ነዚ ህዝብታትና ጥራይ ዘይኮነሲ ንህዝብታት ናይ ዓለም እውን ከርብሕ ዝኽእል ፀጋታት እዩ ዘለና ተደሚሩ ክብል እኽእል እየ። ያ፣ ታንክ ዩ ፀጋይ፣ ዮሃንስ ፀጋይ። ከማል፣ ከም መደምደምታ ትዛረቦ ተሊካ ወዲእና ኢና ዳርጋ። ወል፣ እቲ ክበሃል ዝፀንሐ ግዜ ዳ ሓፂራትና እምበር ኣብ ሰለስቴና ፅብቕቲ ዝኾነት ትንክፍ ትንክፍ ኣቢልና ኢና እምበር እታ ኖ፣ እንተ ደለኹም እኮ እዛ ቴሌፎን ናይ ተወዲኣ እያ፣ ኣብ መንጎ ጠጠው ከተብለና እያ። እንድሕር ከምዚ ኮይኑ ንዝመፅእ ዘሎ ሰሙን ክንቅፅሎ ንኽእል ኢና። ዮሃንስ ብሕልፊ ትሕወሰና እንተኾይንካ። እዋ ደሓን ከማል ኣሎ እንደ ባዕሉ። ኣነ ግን ሓፂር ርእይቶ እየ ዝህብ። ከምቲ ናቱ ሪሰርች ናይ ምግባር ብዙሕ ዓቕሚ የብለይን ሓቂ ንምዝራብ። ኩልና ሓደ ኢና ኣጆኻ። ክንደይ እኳ ርኢናካ ኢና ዮሃንስ ደሓን። ከማል ከመይ ትርእዮ? ንዝመጽእ ሰሙን ክንምልኦ? እወ፣ ምኽንያቱ ናተይ ሕጂ 25 ሰከንድስ እያ ተሪፋታ ክትመውት እታ ቴሌፎን። ኦኬ፣ ሕራይ። እምበኣር ናይ ሎሚ መደምደምታ ንእሽተይ ግበረላ እሞ። ዌል፣ እንታይ መሲሉካ፣ ሕጂ ብዙሓት ኤርትራውያን ይዛረቡ እንድዮም። ቀዳማይ ነገር እቲ ኤርትራዊ ጠገለ ስኢኑሉ ዘሎ ሓደ ጉዳይ ኣሎ ክዛረበሉ ዝደሊ። ኤርትራውያን ሲ ጉዳይና ዝውክል፣ ስነ ሓሳብና ዝውክል፣ ባዕልና ንውድቦ ሰላማዊ ሰልፊ ክንገብር እዩ ዝግባኣና። ገሊኦም ኤርትራውያን ምስቶም ናይ ፌደራል ኣምሓሩ ኮይኖም ሰላማዊ ሰልፊ ወፂኦም ተራእዮም እዮም። እሞ ባንዴራ ናይ ኤርትራ ሒዞም ኣብኡ። ዋላ እኳ እቶም ኣምሓሩ እውን ባንዴራ ኤርትራ ባዕሎም ኣብኡ የውለብልብዋ እዮም፣ ኣላ ምሳና ምእንቲ ክብሉ። ወያነ ዝገበርዎ ሰላማዊ ሰልፊ ኸዓ ኤርትራውያን ከኣ ኣብኡ ተራእዮም። ያ። ዋላ እቶም ወያነ እውን፣ እቶም ተጋሩ እውን ባንዴራ ኤርትራ ኣብኡ የውለብልብዋ እዮም። ስለዚ እዚ ስለምንታይ ይኸውን ኣሎ? ነብስና ክንውቀስ ኣይንኽእልን፣ ነብስና ክንሰርዕ ኣይንኽእልን፣ መርገጽናን እምነትናን ባዕልና ክንገልጽ ኣይንኽእልን። እዚ ኩሉ ዓመታት ኣብ ፖለቲካዊ ቃልሲ ነይርና፣ እዚ ኩሉ ዓመታት ኣብ ብረታዊ ቃልሲ ነይርና ክንብል ከለና ሲ፣ እቲ ግብራውነት ኣበይ ኣሎ? ካብዚ ኩሉ ዓመታት ህዝብና ከፊልናን ህይወትና ከፊልናን ዝረኸብናዮ ረብሓታት ሲ ኣበይ ኣሎ እንድሕር ኣብዚ ዘይንጥቀመሉ ኮይና? ስለዚ እቶም ኤርትራውያን ኣብዚኣ ሓደ ልዝብነት ክገብሩ ክኽእሉ ኣለዎም። ኦኬ። ብዛዕባ እቲ ናይ ወተሃደር ኣብ ኤርትራ ምእታው ሕጂ ብዙሕ ዘዛርብ ኣሎ። ዝድግፉ ኣለዉ፣ ዝቃወሙ ኣለዉ። ግን እቲ ሓቂ እንታይ እዩ? እቲ ወተሃደር ወተሃደር ኤርትራ እዩ። ባንዴራ ናይ ኤርትራ እዩ። ዜግንነቱ ኤርትራ እዩ። ፔሮል ናይ ኤርትራ እዩ ዘሎ። ኤርትራዊ እዩ። ወተሃደር ግን ትእዛዝ እዩ ዝፍጽም። ካልእ ፍታሕ ክወስድ እንተኾይኑ ውሽጡ ንዑ ዝምልከት እዩ። ንሕና ኢድና ከየእተና። ግን ትእዛዝ ስለ ዝፍጸም እቶ ተባሂሉ ኣትዩ። እቲ ምእታዉ ኣብቲ ኲናት ናይ ኢትዮጵያ ግጉይ ኢልና። መሬቱ ምሊሱ ኣብቲ ናይ ባድመ ዝነበረ መሬቱ ምሊሱ ጠጠው ክብል ተደኣ ኮይኑ ግን ሕጋዊ እዩ። ምኽንያቱ ወያነ ን20 ዓመት መሬትና ሒዞሞ። እዚኦም ናይ መሰል ተጣበቕቲ ዶ በዓል ዲሞክራሲ ዶ በዓል ኣሜሪካ ዶ ብሒም ኢሎም ኣይተዛረቡን 20 ዓመት። ብሕጊ ዓለም ተፈሪድኩም ኢኹም፣ እዚ ቦታ እዚ ናትኩም ኣይኮነን፣ ናይ ኤርትራ እዩ ግደፍዎ ዝበላ ንኢትዮጵያ የለን። ምኽንያቱ ኩሎም ሳፖርተርስ ናታ ስለ ዝነበሩ። ምዕራባውያን ንዓ እዮም ሳፖርት ዝገብሩ። እዚ ግን ኣይተገብረን። ስለዚ ሕጂ እንታይ እዩ እቲ ሰራዊት ናይ ኤርትራ ሰራዊት ኣይኮነን ግን ኢልካ ካልእ ዘረባታት ዝዝረብ እዩ። እቲ ሰራዊት ኤርትራዊ እዩ። ብትውልዱ፣ ብዜግንነቱ፣ ብፔሮሉ፣ ብባንዴሩ፣ ብዩኒፎርሙ ሰራዊትና እዩ፣ ናይ ኤርትራ ሰራዊት እዩ። ኣብ ግጉይ ሚሽን ኣትዩ ኣሎ፣ የስ። ኦኬ። እዚአን ከስምረን። እሞ ኣብዚኣ ጠጠው ከነብላ ንግዜ ንሎሚ። ኦኬ። ክቡራን ሰማዕትና፣ ትሰምዕዎ ከም ዘለኹም እፈልጥ እየ፣ ግን ክትጋብኡ ዘይምኽኣልኩም ቴክኒካል ጸገም ይቕረታ እንዳሓተትኩ፣ ተስፋ ገብር ዝመጽእ ዘሎ ሰሙን ኩሉ ተዓራርዩ ኩላህና ብሓንሳእ ክንጋባእ፣ ከምኡ እውን እዚ ሕጂ ዝተዛረብናዮ ሙሉእ ሰዓትን ፈረቓን ወይ ዳርጋ ክኸውን እዩ። ካብኡ ልዒልኩም እውን ሕቶን ርእይቶን ክትህቡ ከነፍቅደልኩም ኢና። የቐንየልና። ጽቡቕ ምሸት ዮሃንስ፣ thank you very much። ከማል፣ thank you very much። ጽቡቕ ለይቲ። Thank you. Thank you, ዮሃንስ። Thank you, Bye. ናዝ። Bye.